كلوت قبنا ماي وحلي فتحنا صرنا لبل يما صرنا لبل يقنا قلدي زينة وانت كليب تعزاندي ويل ررزاق المغرع داندي ما نرسينا لي عيشاندي تكليب تحساندي مغرح كده وكاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقريه وبلاين تقريه وبلاين تقريه وبلاين دليل برا برا قول يا وجه فرا الهيد يبدا مرة والساررة كلهم قطاين تقريه وبلاين تقريه وبلاين وبلاين تاريان كاراغا وينك الامورة لا نرقول يتنوكم فتنا سولة لا لي ولا يا جارد عنا سورة فتنوين سولة جارد عنا سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان لي ولو ما رح كيدك شاني لي ولا حونا وقوارنا لي ولا منتو فناتنا لا لي ولا لنا لا لي ولا لي سلام تخطاتلتنا إذا channel تميت خونو تبوك تكونو ناي ووتر تمنيتنا يوم كم ووترو أبزي channel زي استفل عليه تحستوتاتنا نغرب لكم اتي كم تون تكملوا درف دما أكتالنا يتسرحنا يو مخنياتو زاد درف زيا حدا بليناين حدا تقرن بحدا خينوم حونتنا يزهزبين نابول اليوم از درف سنيهم نبحك البخاتة تنكفيا أي وش كل سبب سمعها ولا تي بهراتنا توم سنة ببنياتات من ريميكس ناقبرو نتي هزبي بحدا كم تسوقس عرخلهم عبد العزيز هبتاز درزجن بحدا خينوم سرحوا أي بحكة طبقت سرحة نيرة كم زي سرحة زدما زيادة قتلنا ناي ووترو تمنيت ناس لزغونه لومون كم ووترو أقداس النزلوت حستوتات هزنا لكم قريبنا لنا بدرجة علم بزوبانا كم دما انتهي كايدلو أب بوليتيكا أب وتهدراوي أب قطبة أب كله أقداس النزلوت حستوتات هزنا لكم قريبنا لنا كسامودا تمسانا تسونيكم دما لعلا أقداس النزلو حستوتاتنا نقرب لكم لايك بمقبار تجمبركم دما اتزبل تسيو نايلومي من البات ابتم جمرتا اون لبوانا يتزغبرو زلخو درو اقديمه سلازلخو مخنياتو حدنت اذا channel ازيا اب حدنت زتكور سراح زياده بزحيه لك سرحلو مخانا بتدغاغامي كنصرفتو it's all about unity زبيرترا وحدن بركوتن كونت خوينو حدنت كل وك خلالو انداتسيل وحسنت ناي قصالنا ناي تزبن ناي تاغرنما أب حدنتنا يزمركوس أب حتينا يمركوس أب مريتا يمركوس أب بحرا يمركوس ولا أب وتهدرات يمركوس أب حدنتنا يتزبي يزمركوس حدنت لك سراوي تجبرك عود خون وطبعا تفتنك بركو تخون نابلنا نايلو مارستي بزخن جمرينا مغنياتو زبنو زبن مش نخار سلو زخونه بقطبا بوتهدرا بقول هنرينا دونالد ترامب بزح معبالتات كجبر جميرلو مجمريا جن بمعكلاي مبرق كجمر كفتنيه مجمريا بإسرائيل كنجمرينا بس لايك جبر سبورت جبر كسب مودا تمسانات صنع إسرائيل إذا قد دايزي تزبلت مدرخنا تايو what's going on is to double the population of the occupied Golan Heights, a disputed strip of land along the border with Syria. Israel began building settlements there in the 1970s and effectively annexed the territory a decade later. Israeli troops have moved into a buffer zone in the area since the fall of the Assad regime in Syria a week ago. Israel has also stepped up attacks on Syrian military installations, saying the new rebel leaders in Damascus still pose a threat. Ships at Syria انتنا نرزلنا إسرائيل درو أبت جولان هايتس بحال أخرانات ناي جولان زبحال مريت ناي سوريا زخونة زنبرة يوين جن إسرائيل وري راح زاتونيرا كم زبافر زون ويون مكلا خلي زوباي لا حزسيدي وسيداتونيرا جن أبتك حدا كفالناتو إسرائيل وين ستلرس مالت أبزي مريتهم كده مزقمت سبعة مالتهم كمو يغمتونيرم نتي هزبي أو زلو ستلر كتسفعوا مخانان كتبزعوا مخانان تزبيز نقرزلو سلازي نصطاناتي نقلن قليل عاتيا مريت وريرا كتوسط داليا كم زلاينا نرزلنا بس كوينات زي كندي غزي ابزنا غيركم نيره እዚ ኩላ ማእከላይ ምብራቅ ዝግበር ዘሎ ደሚርካዮ አጉድልካዮ አርቢሕካዮ መቂልካዮ there's only one winner ሓደ ዕውት ሓይሊ ዘሎ ንሱ ድማ እስራኤል ይበሃል እስራኤል
ቤንያሚን ነታንያሁ ዝመራሕዩ ማለት እዩ ባዕሉ ለንቀነ ሓዳሽ ቪድዮ ገይሩ ኣሎ ናብዚያ ተመሊሰ ከም ምራየ ባዕሉ ዝበሎ ስምዖ ከም ዝሕብብ ከማን ዘለዎ ጉዳይ ኣይኮነን እዚ לפני שנה אמרתי דבר פשוט. אמרתי, אנחנו נשנה את המזרח התיכון. ואנחנו אכן משנים אותו. סוריה היא לא אותה סוריה, לבנון היא לא אותה לבנון, עזה היא לא אותה עזה, וראש הציר איראן, גם היא לא אותה איראן. قد محاد عامت حدا نجر نجيركم نيريلو قد محاد عامت قلال زخانة زربات زاربا نيري مع كلام برا كم تنايك قدو مقلت لا يكونني لكم نيريلو قد محاد عامت مالتيو سو انتاي اللي نيرو قازا خم زيكون قازا كالم الكي عايزة زبا للربعنا عمشان شع زخون تقاتيلو تعدي نتطويل استرافة بلاسو زي بالله completely عني يومين ليبانوس كم نايك قدم ليبانوس يكونن زليلو عنيو حزب الله ليناينا تمريتكا كندي كابو فلات غيرناينا يلو سوريا منغستو ودي قيلو كمدما كالتنا ايران حيل زنبرات زو بعدما قتيلناينا يلو سلازي ازي اتزجبات زاربو زليو اندايركت لك غبرز فتنه دما بتخكل ابت معكلاي مبرا ندحريت ملسيل كا تاريخ كتتحازون تفتينكا ابز حلفه 10 عامت 25 عامت كتب لا تخليقه نما اكلاي مبرا نتنياهو بدليتو كم بهاجون كم دليتون غيري يشرحوا وكنا من الغلينا نجمر العراق بسنك بين نتنياهو لك ابس كونغرسنا امريكا عدي ما نتنياهو انتاي كنقبر تما غرنا مزولو العراق قدام يكرم زلو صدام حسين يقول رواصور كما عبل قريب سلو زلو نص تحريمكم اتزوبات صبوك ركبيو دحري من البات قرب قال ترفت لكم ايرانن نو ترفت لكم ني ليبيان سوريان كا اخذت الوان ايران مز غزي كراز خليل وميرو ስለዚህ መጀመሪያቶም ስጋትና አይዝ በሎም ኢራቅ فحبتنا اتيوا كم هاجر كم زي تقاوم ولا كم هاجر سنع هاجر مر حيال هاجر كم زي كونغيرو ليبيا استفتاتنا هاجر حيال نفس وقفتن زفرسوان كاي كم بحدش كم زي صغانا غيرهم يم زفرسوان زلو اتي زغرم كناتات سيو ديمقراطي كان رجيم تشنج كم يكون انت علامه اتن هاجرات نمطفايت علامه كم حزبك نوبريوم ግን ድኹማት ህዝቢ ድኹማት ሃገራት ንክኾናዩ ምክንያቱ ኣፅዋር ኣይኮነን ሓያል ዝገብረካ ህዝቢ ኦርጋናይዝ ዝኾነ ህዝቢ ተኮይኑ ጥራይ ነቲ ህዝቢ ኦርጋናይዝ ወይ ከዓ ክውደብ ከም ዘይክእል ጌርካ ሕቁን ተሰይርካዮ ግን that's it بعليت بقلمله فحبتن كم زاتون يم زغبروا ስለዚ ሊብያ ኣብ ናይ ቁሾት ናይ ቀቢላታት ዓዲ ኮይና ተሪፎ ማለት እዩ ሓደግ በወገኑ ባይ ዘ ወይ ኣብ ዝዋን ክልተ መንግስታት እዮም ዘሎ ኣብ ሊብያ بينقاض زلو منغستلو زبالي مراد سرح كمد ما بترابلسكوف زبالله بزحلفه ناي نداد ገንዘብ من يوسد ديلوم نت منغسات يوم منيرو زي امنغوم باستفتيرو زي ليبيا عراق كساب حجي كحوز يكل قصل له كرد زبال بنيو ناتو كنصال زدللو منغو شعا ايران تدغفو مالو سون زباللو غلز بالالو غلز بالال ما مليشاتات يدلو and then سوريا دما كمستري وازلهم اسات راي كونن اودي قمو اسات موداق is actually the easiest part تزعبي كتحوو خمزي تخل غيرو كرد زبال بوغنم كنصالو زدليا حيل لو اتي اتش بلو زلو ግብረ ሽበራ ናይ እስላማዊ ዓይነት ሜንታሊቲ ዘለዎ እዩ ስለዚ ምስ ግዜ ናብታ እስላማዊ ኣኽራሪ መንገዲ ክኸይድ ስለ ዝኽእል ተኻለ ክፋል ናይቲ ሃገር ኣንጻሩ ከቃለስ ዝኽእል እዩ ካብቲ ሰራዊት ናይ መንግስቲ ዝተረፉን ቦታ ሒዞም ኣለዉ ገሊኦም ቶም ኢዶም ዘይሃቡ ቦታ ዝሓዝዎ ኣለዉ ናይ ራሽያ ሰራዊት ኣሎ ናይ እስራኤል ሓይሊ ኣሎ ትርኩ ትዝውሮ ሓይሊ ድማ ኣሎ ስለዚ እቲ ሃገር ኣብ ስክራምብል በቃ ብሕብትን ኢላ ክትፅጋን ከም ዘይትኽእል ገይሮም እዮም ዝፃወቱላ ዘሎ እዚ ከዓ እቲ ምልክት ናቱ እዩ ሱዳን ተቀሪብና ብጥቃና the same የመን ተኸይትካ the same እተን ዝፈርሰ ሃገራት ዲሞክራሲ ከነምፃልኩም ኢና ዲክቴተርሺፕ ክናልልኩም ኢና ጨካን ስርዓት ክናልልኩም ኢና ኢሎም ይመፁ ንዑ ኣልዮም ኣይኮኑን ዝኸዱ እተን ሃገራት ከምዚ ሓብያ ገይሮም እዮም ዘፍርስዎን ክንደይ ኣብነት ክበኩም ትደልዩ how many examples do you want ሕቶ ማኣስ እዩ exactly ትመንሰይ ክርድኦ ዘለዎ እቲ ስርዓት ክንቀይር ኢና ለው መፅኦም ስርዓት ቀይሮም ዝኸዱ ይኮኑ እዚኣ ጥራይ ንፅርቲ ክትኮነካ ዘለካ ሶማልያ ቅድሚ ክንደይ ዓመት the same story ስለዚህ ክንደይ ኣብነት ክዋሃበካ ክኽላሎ ትኩነታት ክርዳካ ተኮይኑ for some reason ተዓሚቱ ጥራይ ከም ሱርያ ይግበረና ኢሉ ዝጭድር ሰሚዕ ኣነ ክሳብ ሕጂ ከም ሱርያ ይግበረና መርገም ዲምርቃ ከም ሊብያ ይግበረና ዘይትብል ሓዳፊቱ ወይ እውን ከም ኢራቅ ግበረና ዘይትብል ወይ እውን ከም ሶማልያ ግበረና ዘይትብል ኣክቹሊ ብዙሓት ከምኡ ይብሉ እዮም እንታይ ከም ትደሊ ዘይምፍላጥ ክሳዕ ክንደይ ሓደጋ ክመፀካ ከም ዝኽእል እዚ ድማ ሓደ ካብቲ ነዚ ከም ፀኣልኩም ከለኹ ኣብ ዓለም እንታይ ይካየድ ኣሎ ንክንፈልጥ ጥራይ ኣይኮነን exactly እንታይ ይከጋጥም ናበይ ገጽ ይኸይድ ኣሎ ክርዳና ስለ ዘለዎ እዩ גם היא הרגישה את נחת זרוענו.
אנחנו פועלים בעוצמה ובשיקול דעת כדי להביא ביטחון מול כל מדינות האזור וכדי להביא יציבות וביטחון מול כל גבולותינו. זה לא אומר שאין עוד אתגרים לפנינו. יש גם יש. بحفشة اتكبابينا نحنا نزورو دليتنا نقبرلو بفتسم نزبلنايو كبل زخل حيلة كم زي اللي غيرنا رميسنا هنا زوزالو اوكي نفسوري نملس. A port lies slumped in the water, destroyed by Israel's latest airstrikes. Since the collapse of Bashar al-Assad's regime, Israel's military is estimated to have struck Syria more than 450 times. سراويتنا سوريا أبزي شافينا يسلا زلوخ ينبر سراويتنا إسرائيل مالتيو بنفرت غيرو نتي وتحدراوي انستاليشنز وي وتحدرا بوتاتات زبلو حمد يوم زغبرو زلو لك كم تاب ليبانوس دريو زنبرنا حوي أب سوريا قصالكمو 450 علامات ريما مالو 450 علامات بنفرت مسائلات ريما مالو سلازي تريبل زبال زلو ناصنت امسي بلا بلا دبل زلو ولا حنت كنترول يبلون ولا حنت قبر زغل حيلي يكون سلازي انت مالتيو اي امنو ونيم قبل يلو اورجنايز يلو مريتي دلي يلو ابتناي غولن هايت توسيدو زلو متي قال اغرغر كيغبر افنچو يهرم ولو رموز حيل سلازخونه زغبر ነገር يبلون انت زي له تازلاته بوتاون كبو يكون كم بحدش كم حجر حيال سوريا تمتيو زغبو مريت كحت سلازخونه حيال كون حوار كفكدو يكونون زترمس سرعات كم زخون كغبر ويم الساعه هبلان ما ساتون ما اتزدليو اذا انت كارتا لاب قال زي خمسالكم كفتنه حلم عباي اسرائيل تبال ازيو عب مريت نبزحات هجراتنا عرب زتقلل كارتا زلوم يكن اتقدم صنصواي وي كمزي جوك كويني تسمعك حج كن كتري غلا منالبات كتغبرو زخلو ناي بحق سيريس بلان كم زلوم زي ملكت كنتات نري لنا زبل ببزح دحر مودغناي سوريا ما مزعج زغبرو زلو سقمتي بتدغاغامي زر زلو زربايو اسكن غسلابزي think is going on with these Israeli strikes overnight and the situation this morning? Well, Suhail, 8 days after the fall of the Assad regime, Israeli air forces are still pounding Syria. And last night we have seen that there have been 2 attacks in and around Damascus, particularly right around the Qasim mountain, which is not far away from where we are. Indeed, just kilometers on the opposite directions where we are looking now. And we have seen that they have destroyed the air defense systems and also the radar systems as well. These are the air defense systems that were set up to protect the skies of the capital city against any kind of missiles. شباب حفشة أتي زهرم زلو زبلو زلو وتهدراوي علاماتات نايت منقس ترف زنبري منقس زقدفو بخالا زراربا التسرعات مستعلية ناي بشار الأساد مسكده زي نبرات زي انت ترفم نيروتم تقامتي حبتنا هاجر سلزغوني حيال هاجر نكهانسو مسرت مخونم العلامة جن حيال هاجر نكهانسو سلزي دلزلو رموسات نكخونو كل تزلو وتهدراوي عقمي علي ولو أكم تزلو وزوبا مستزلو فللي مستزلو مستفل عليه عتق وجلتات حيال منقسك تهانست زي كيلكا هاجر كتهانس اي تخليها اكزاكتلي اتصقم دماتا بلو برينت دما زيا بستفل عليه عتقات وجله متيخانه تسرعات تقمطلو نقدافي كوم غيروم اب صرغاتات بتن متيوم اودي قوم مدحريو من يز علينا تسرعات افلتني حديك ناتو حدا بانكي سرق حدا ناي منبر بريزنت يسرق حدا قلقبر نغزيو چاو تبل اب صرغات وص دحريو قاس بقاس بتا تخكلኛ ቁርግት ሃርመካም ዝጀመረት ኣብያት ይጅምር ማለት እዩ ምክንያቱ መንግስት ዘይብል ሃገር ታገብሮ ታበይኻ ክብገስከ መን ይኸ መንግስት ኮነካ መን ይቀበለ መን ክቀበል እዩ ስለዚ ኩሉ ዝንሪዮ ዘለና ቤላ ዝተሰርሐ ፊልም እዩ እቲ ዕላማ ድማ ፌይልድ ስቴትስ ንምስራት ሓይሊ ዘይብለን ርሙሳት ሃገራት ንምፍጣር ዝግበር ዘሎ እዩ እዚ ነገር እዚ ስለምታይ ምጻልኩም ኣለኹ ናይ ሱርያ ፍሉይ ነገር ስለ ዝኾነ ይኮነን እዚ ነገር እዚ ባይ ፕላን አርቲኩሌትድ ኮይኑ ዝግበር ዘሎ ኣብ ካልእ ክፍተን ምዃኑ ኣብስምዕዎ The collapse of the Assad regime in Syria should be a reminder of a general truth that often gets obscured in the blizzard of conflicting and contradictory news that absorbs us day to day. The West's adversaries are often weaker than we think. Recall how for decades the US overestimated the strength of the Soviet economy and armed forces, the surety with which it claimed that Saddam Hussein had weapons of mass destruction. እንታይ ዝብል ዘሎ ፍረድ ዘካርያ ሙዳቅ ናይ በሽር አልአሳድ ዘግሃደልና ነገር ሓደ ነገር ኣሎ እቶም ሓያላት መንግስታት ዝበሃሉ ነዚ ምዕራባዊ ዓለም ድማ መቀናቀንቱ ዝበሃሉ ከምቲ ንፈርሆም ሓያላት ዘይኮኑሲ ብቐሊሉ ክወድቁ ዝኽእሉ ምዃኖም ክንግንዘብ ክንክእል ኣለና ብምባል እዩ ከተሓሕዝ ፍትን ዘሎ እቲ ዘምፅኦ ኤግዛምፕል ድማ
نمن يقشش دلي أنا يردان يقول of course يتصرح لهم يزبل لك ما الله psychological إنه واحد متى صرحوا اليوم سبوا جرب سراغيهم ذات رواز لهم إيراق كمي كلاوات سوار الله إلا ويم هريبا ما سوار أنا برا على شيطان أنا برا أما داتا تزكم زبلتنا برا تجاجينا أنا بجيجا تجاجيو ما جاجيونا بمبالنا تهاجر أبريشهم حبتنا تزقيقهم تهاجر فعبتني جملة ليبيا حدا جنيا سوارن كمي كلاوات سوار غير حزب خط سنة خلي لهم يوم نقدر فكتي لهم على عماجن حبتنا ليبيا ንምስራቅ ማዓት ወርቂ ናቱ ዝነበረ ንዑን ምህጋር ከም ዝነበረት ዕላማ ከምኡ ድማ ነዳዲ ናቶም ክበኣስሉ ስለ ዝፈተኑ ሎም ድማ ኣብ ኣሜሪካ ኣትዩ ማለት እዩ ነዳዲ ብካልእ ተሸይቱ ኣብ ቁጠባ ዓለም ፅልዋ ከየምፅእ ዝተገበረ እዩ ነይሩ ኢራቅ ነዳዲ ትሕቶ ሃብቲ ትሕቶ ካልእ ኣይኮነን ፖለቲካ ኣይኮነን ሊብያ ደሰይም ሃብቲ ትሕቶ ሱርያ ነዳዲ ትሕቶ ሕጂ እውን ንሪኦ ዘለና ሱዳን መጀመርያ ዝተመቕለት ነዳዲ ትሕቶ ሕጂ ዘጋጥም ዘለውን ወርቅን ካልእ ፀጋታት ናይ ሱዳን እዩ كل تحطه مسأجاتها زتحاز مخانو مجنزاب يدلي إذن أجر إذا دما أستوي الكاتديري خايو قرب بنانا ترجع استغليها لعلو كله دما تايم زبلو زلو حجون إذا أب سوريا ساحتنا أب راشا كفتن واخم زغلو أب كالو تجرات أمين أبزي بعد الارتراط كاسا هاي تحسبوني خازين اشتين بتناتهم أب إيران كفتن مخانو زي أب راشا كفتن ومخانو فلاديمير بوتين بده هو كتصبيه مخانو كبيد بده تاع يوكرين زغبر زلو كينات رادي كنا عوشتو رجيم تشنجر نوح عمتات نيوم سري عملو بعجون كسر حلو كم زغل سلازي اتم حيالات معنا كتصابونا يقول يوم نزبلوهم كم غيرهم نكمهمنوهم كل زك عليهم كغبروا مخانم تاع بلاي بوك دما تاع بلان دما غميا اغدا مجمريا برتو اغدا غيركا منابرو ناي تزب كم زحسم تقبر سلازي ابتعدي زي حقوسن زي عقابتن كليو حتى زي عقابت دما زخون نجر زفنجر نجر يخاط دليلو عليه تعويد نجر كتمسر تغل كل لا ينبل أبي إيرترا استفدت راي كنرداك نكلالنا زي إيرترا انتهى قاتي موالو إيرترا كابتر رجيم تشنج قبر كابزا حسبو مجمريا برتو زغونا جراجيرهم عصوان كبان تنصلون جيرهم لا تهاجر انتهى يكون تزبي عقله خمس أبو بما يقوم بكل عقله خمس أبو يقبرو عقله خمس أبو مسوسة دجنز وزق انتهى يقبرو عليه تاوي فلا لا يزغونا بوليتيكا كم تقاوم جيرهم يمسرتولو أبي إثيوبيا عديمهم أكتر رجيم تشنجز قبروا له immediately نتوم عدمات نبرو نتوم تقاوم كلاتهم أبي إثيوبيا أبى واسادي أبي عديمهم بقى ببوجناتكم بارتيات قبروا بزحنات ناي بارتس لزدلي ببع عليك كابلينات كجبر ساهونات كجبر عفارنات كجبر عفار توزع كخاصها يجبع كاي كنا ما توزع كخاصها نات كاي يجبع كاز يجبع كا بوليتيكا بارت قبر كتكل هلكا ساهو أنت توزع كخا تقرنيا كل وجزء بينهم توزعكم يقوم سرايد ما توزعكم يقوم توم حماسين كأتنجي لكم يقوم نقول لكم زنا قبركا بومبات اتولو شو عندها هون تزبي فتسين كم التأمان زي بلو حنفشفش النابلي ينبر انبر نعب الناس أبي إرتراسي حدا منقسي زلو ترير منقسي زلو لا يبحكي أنت أر منقسي نتبولوتيكان مغيار تزغو نيرو كل تدقزو الحيلي أوكي حدا منقسي له حدا وغينا لو تند لا مبالا نيرو اتعلا ما جن حدا نخد كون زدلي كايكونا حدا وغين كان خسرح زدلي كون كنديك زي فتن حدا نكون بتتقاوم كنديك زي فتن أي سلتني there is a reason for it الأعمال له حزبي يطرح هذا كونه يدليونه تبتاتينو بوعد حزبيو فحبتن تتولوا بكوتات ناتي فلتوي وهنياتو تفتراو بكوتات الله بكو هايكون تفترو يزي شعت بهرات الله سيز بهرات زي انت سريع قالو هذا حدنت كفتر زغليو انت كتفرس دلي خاغن مفلالينت بكون غليو ሃይማኖት አለው አውራጃታት አለው ካለ ነገራት አለው كل نزيታት ተጠቂምካ ተትገብር ፍልልይ ክትፈጥር እዚ ታቀንድ ዝሰርዑላ እዚ ኣብ ደገን ሪዮ ዘለና ተቃውሞ ዝበሃል ደንበ ዝረአ ዘሎ ፍልልይ ኤግዛክትሊ ኣብ ውሽጢ ዓዲ ዝደልይዎ መልክዕ እዩ እዚ ኸ ኣብ ካልኦት ሃገራት ንሪኦ ኣለና ኣብ ሱዳን ንሪኦ ኣለና ኣብ ሶማል ንሪኦ ኣለና ኩሎም ኣስላምዮም ሓደ ቋንቋ እዮም ዛረቡ ሶማል እንታይ ሽግሮም ኤግዛክትሊ ፈላሊኻ ከምዚ ጌርካ ክትገዝኦም ትኾንካ ዲቫይድ ኤንድ ኮንከር فحفحت اتولم كم زي تأمامنو تقبرو حديك أبتان يشتين وسوز عامل أب أمبر مستعبي كسرح كم زي كل تقبرو لذي إذا كان لذي كم سألكم كلو زينا نخن سمع وينتاج برالو سوتش بغيو كينو جن انتاكن مهرول نخل مخنياتو تاجرنا بزوج بدو تازلو هاجريا بزوج ساقمات حلف زل هاجريا سماني عمد جيرو لذا هاجرزي كرتت كابز بلوه كابوليسنا غيرو سلذي نزو كله بديو يسجر زلو دما صنعتنا يتزبي حدنتنا يتزبي أبزياتو كيرنا كسرح سلزلنا من البات ممحري قبرونا اللوجن كاب كالوت ممحرس لان ركب زلنا كنا مهار نفتن إيا قبلكم دليل اللغة. And the frequent scares around Islamic militant groups like Al-Qaeda and more recently Hezbollah. And yet, over time, what often becomes apparent is that these governments and groups are repressive, corrupt, and dysfunctional,
not attributes that help them thrive in the modern world. Assad's fall points to a direct lesson: Russia's growing weakness. Moscow has been Syria's patron for over half a century. سنتايم زولو زلو بحفشا ازي اب اساد رانايو ناب موسكو ناب فلاديمير بوتين ناب راشا ناب كالوت حيلتات نساتهم زي فتوهم كفتنو زخولون نابو اكسبيرمنت خغبرولو زخولو مخانوم يزنجر زلو سلازي اتي ازبي زلعله درجه نقحت كدلينايو ابز كوينات ازي عوتاتن ودوغاتن زخسرون الله اتم عوتات امريكا زفتوت من امريكا علامه كسالطو زخالو انتي بلጭ አይወስድሎ ግሪና እቶም ዝኸሰሩኸ እንታይ የጋጥሞም ኣሎ ክንሪና ድሕሪኡ ናብቲ ካላርስ ናተይ ክሰግር እየ ኣብዚኣ ስምዑ ሕጂ Turkey has been on a quest to buy new fighter jets for more than a decade. It was one of the promises made by Turkish President Recep Tayyip Erdogan when he sought re-election in the last 2 terms. Erdogan has knocked on the doors of fellow NATO members for new jets, but he has also often rubbed NATO allies the wrong way, particularly over انتاينا نرزلنا ابزي كوينات ناي سوريا حدا عبي عود كوين دوت ابت قداي ناي ترك مراحي اردوان شلمات ناتو انتاي فلكم الله امريكا انتاك شلميا معناتو نتينا اساد نمقيار عبي تراس صوت مراحي سلازغونه شلمات الله شلمات ناتو انفستمنت يكونن نفرت كوينات تغز فقدلي نفرت كوينات ناي امريكا ገንዘብ ስለዘለካ ትራይኮን ካንት ገዞ ንአሜሪካ ዝሕጉስ ተጌርካ ትራይኻ ትገዞ ስለዚህ ንዓመታት ከርተ ደበልዎ ንኣሳት ስለዘውደቀሎም ነፈርቲ ኩናት ንክትገዝእ ኣፍኪናል ካለን ኣሜሪካ ብኩናት ራያ ትሽልማካ ካልእ ሽልማት ናይ ኣሜሪካ ያለን ኣሜሪካ ናይ ኢንቨስትመንት መንገዲ ባቡር ገለመሱ ናይ ቻይና እዩ መንገዲ ባቡር ድዩ ሆስፒታል ድዩ ወላ መዕደኒ ቦታ ድዩ ገለመለ እቲ ዝገብረልካሱ ወደብ ዝሰርሓልካ ቻይና እዩ ኣሜሪካ ተኮይኑ እንተ ተሓጒሶም ብፖሊስናትካ ፅቡቅ ጌርካ ድሌታቶም ተሰሪትካሎም ነፈርቲ ወይ ውን ኣጽዋር ንክትገዝእ የፍቅዱልካ ማለት እዩ ወላ ንኬንያ ውን እኮ ኣጽዋር እዮም ኣፍቂዶም ላቲ ፓርትነር ምስኮነት ገለመለ በቃ ነዝፈትዎ ሴኪሪቲ ኣድቫይስ ኣጽዋር እዮም ዝብኻ ሽልማት ናትካ ኣጽዋር እዩ ስለዚ ሰብ እዚ ኸ ነፈርቲ ኩናት ይደሊ ነይሩ ንዓመታት ከልኪሎም ነይሮም ናብ ራሽያ ከይዱን ክገዝእ ፈቲኑ ነይሩ ሕጂ ኣብ ሱርያ ስለ ዘሐጎሶም ነቲ ዝደልዮ ዝነበረ ኣጽዋር የፍቅዱሉ ኣሎ his threat to invade Greece or by cozying up to Vladimir Putin when Turkey wanted air defense systems. Erdogan's actions have been the reason why NATO members have denied Turkey new modern jets. زين انت نفرتي زدلين زنبري F16 زبحلا يدل نيرو كالكيلوم منيرم حجقن ولا F35 زبحال بروغرام نخجزون أفكيدهم للو من البعض كريكون كفتني أبزن ترخيبيا كاب كلاتهم أبيهم من يروميهم أغلال لهم زي ركب كلهم تهاجرات أوروبا جرمانيا وإنجليز كلاتهم أبيهم delayed the sale of F16 jets for nearly half a decade. But now the wind is shifting. Erdogan is willing to toe NATO's line. He says he's open to their demands. This switch is because of one country, Syria. بحفشة تركي نفرت كوينات زن F16 كومدما F35 ولا يدلنا يرونديو جن كالكيلو من يرم حججن كله دليتاتهم كاوس تبقسي تنفرت كوينات سلازخل كلواميم عبدرون زيادة توكيرم سرعنيرم عبدرون تكنولوجي دما درجة أقدم من الدرجة زلوا أبزوانزي معبول درونات أم فرايزر كوم مالتي زي حركة بيجن أو تدروا عمي بتعمي بس أجامن يمان زلا خازلو مرحي ኤርዶዋን ግን ባዕሉ ንባዕሉ ስውን ፀገማት ኣለዎ ምክንያቱ እቶም ኩርዲ ያው ዘሎ ኣሜሪካ ትድግፎም ስለዚ እቲ ናይ ቱርኪ ፀገም ምንጭ ናቱ ኣሜሪካ እዩ ወላ እኳ እቶም ኩርዳውያን ንመሰሎም ዝቃለሱ ተኾኑ መሳርሒ ኣሜሪካ ንዖም ተመጋበርያ ጌራ ንራሻ ንመን ኢኻ ትብላ ነዚያ ቱርኪ ንምድኻም እትጥቀመሉ ታክቲክ እዩ so at the end of the day ኩሉ ሰብ ኣስተውዒሉ ክሪኦ ዘለዎ ኩነታት ንርኢ ዘለና ናይ ኣፅዋርን ናይ ኩናትን نوتينا نرزلنا تركيا تعويتو حدش تأصوار كوهابو توسين له بزي تي F35 دي وقال ملا نخجز فقاد هي بملو بحفشة إذا بوجن تركو كون كله حال زعبي يزخسرجن أبزل لكم تكسيرو زولا كاب سوريا كسيرو زولا زبال زولا هاجر مالتي. A Russian helicopter gunship circles above its base near Latakia on the Mediterranean coast in Syria. Enormous transporter planes maneuver around the airstrip, preparing perhaps to fly equipment out of Syria. The Syrian checkpoint in front of the base is now deserted. Past the Russian flag, a picture of President Putin still hangs, alone. The image of Bashar al-Assad is conspicuously absent.
Beyond the gates, Russian soldiers stand guard. They're awaiting the arrival of another convoy. انتهينا نرزلنا راشا مدبرات travels along the narrow roads to بفلاي سراويتان عبيت أصواراتان ببزحي بنفرتي قطعلي توسط كم زلا يزرع زلو هذا كابتن بوتاتي نتك معسكرات كقطفوا يكونون جن كل تزنبرهم لوجستيكا وأصواراتهم من قلب مليون كله يوسدوا له زد ما هذا ودكاتنا راشا هذا خطب له تخل ويس استراتيجي كاولو تدي خطب له تخل سعراتي برقت زي كشفان زغلا يكونن سعرات أقاتي موي بوتين هابزي أجن التسعرات دما كم زي ملكع زي بلو سعرات هيكونن تغلال لو كل نبرته كم زي أمريكا كم أفغانستان توزغلا شو عت بليون زتمن أسعارات النبرتين قد يفعل يكونن توزع لراشا كل أسعاران نبرتان أكيبها توزع لا تزي التسعرات ما تنزل لو يبنى البعض استراتيجيكاوي ودكات أقاتي مقام زلا بتناي سوريا سوزا كراخر يبلون بحافشاجن التسعرات كم تأمريكا أب أفغانستان زقات ما جنا يكونن معناته بناتو سبيد بناتو فتنة نبرتو كوت إن نريو زلنا زغا هذا كابتي أزارة بارسي زلوا كنا تاتيوني. Towards the base. This has been going on for a few days now. The soldiers are pulling back their armoured vehicles, troop carriers and supply trucks from bases across Syria. Some are marked with a Z, synonymous of course with the war in Ukraine. But this is a war that is now over. بعفشا تي راشا زين انت نابيك وز دايخل انت كقاط ما يخل ان تختتلنا كريو كفتنينا نبزحات سبات كم زبلو زلوجن راشا ملكع نخد كير تقدر كم زلان استراتيجيناتا نخد كير تقدر كم زلان يوم زقلت وزلو كوميديا يكونن نجزيه نقط فسو جن بعفشا كابس بوتازي بسعرات وسط حجرجن كوينا ترغيب على مالتي سكبزي حنتي ريبورت نيرا بزعبا زقول دايز كان اسمعيه has collapsed. Bashar al-Assad is now in Moscow. One development is that the Syrian quote-unquote rebels, many of them not Syrian, that eventually took power led by HTS, they ended up ransacking the Iranian embassy. But there's been a lot of suspicions about Russia's role in all of this. Some have been asking me, well, was Russia aware of what was going to happen? Because the quote-unquote rebels didn't mess with the Russian embassy. And there have been some asking if there was an understanding by Russia that there would be a transfer of power happening and that perhaps Russia wasn't maybe directly involved, but was coordinating. انتايم زبلو زلو اتي ودقات ناي بشار الاسد مسقاطمه نا ايران امباسي بتم اعتقاد جوجل ريبلستم تعويتم زلو زبحال زلوم اتيوم نتي امباس ناي ايران بتنتن كم زتولون ابو حنفشفش كم زفطرون انصارو ابناي راشا معسكرات يكون امباسيات يكون زخونه يكون متنخاف ايتراين الله سلازي راشا انتاي جيم تصاويت على بز غدايزي فلاديمير بوتين انتاي تصاويت زلو بزغمتا مستيوم زموت زلو ترادادي ديدوس زلو ويس اصواراتو ترايزو غدل زلو كقصل يابو انتاي تكونتات غلغله سبات كلت رول دي تصاويت خوين بز كمي يزبل الله اسك سكوت ريتر بتاعبو كسارب كلنس so that their interests were not going to be harmed. Scott, what do you make of this? Let's just set the foundation here. Russia is in Syria, or Russia, is in Syria at the invitation of the government of Bashar al-Assad. There is no other. Russia isn't in Syria to save the world, to project military power. ناي راشا تي أجاب مردات كلو نالو راشا سعراديا تعويتاديا تسعيراديا قالك إنه براشا بتبوتها تدمزت بشار الأسد حجز لزحتها ن بشار الأسد كتحجز يا متيا التسرعات تي بحق أو من قدي من قستنا يتهجر عدي ميمتي ومنيرو سلزي تمن قست سلة تسعر راشا أبتقول دايتي تدلعي نتناتا سلزي اللي حيلان غتري كتسفعفح سقطات ناي سوريا نخط وسدي لاي مزتناو لزي تقول داي سلة تودي سقطات ناتا تملصلا أبتو بوتات كتس أن هدي أخذ كيدجن كلا رستيو ناي سوريا قداي ناي موداتا دحرينا إوروبا كنسجرينا مالتيو places where the old Syrian army still has some control and the Russians have a naval base. So it's a fairly complicated jigsaw puzzle. No, absolutely right. What comes to mind a little bit for Rita is the Balkans. We tend to think of countries as singular entities. And that's a possibility for Syria ultimately, though we also have to be wary that there are, shall we say, malign singular entities. We could have a Taliban-like future for Syria. But I think the more likely one for the foreseeable future is what you've suggested. More of a patchwork quilt of fiefdoms of sort, the Kurds here, Turkish-backed groups in parts of the country. The Israelis have moved in a limited preventive way along their border. This principal group that led to the overthrow. So بحبشة سوريا انتهت بيان لهم زبلو زلو ويك تقرارسيا تقراريسا ناب استفل عليه اعتقاد جوجي لخد كونيا ويبدما
ምናልባት ከም ናይ አልቃይዳ ዓይነት መንግስቲ ጣሊባን ዓይነት መንግስቲ ምክንያቱ እቲ መራሒ ዘሎ ናይ ጣሊባን ተኸታሊ ዝነበረ እዩ አልቃይዳ ዝነበረ ምስ አልቃይዳ ዝሰርሕ ዝነበረ ሕጂዮም ሓድሽ ክዳን ከዲኖም ሓድሽ ፒአር ገይሮም አድቨርታይዝመንት ገይሮም ሽሙን ታሽሙን ክቅይርዎ ዝፍትኑ ዘለው ስለዚ ኩሉ እዚ ንሪኦ ዘለና ኣብ ቅድሚ ዓይንና ዝፍፀም ዘሎ ዓቢ ኣገዳሲ ትምህርቲ እዩ ክትመሃረሉ ተደሊኻ ዝበለፀ ትምህርቲ ኣሎ ባት ኢንዲፐንደንስ እቲ ሰብ ክመሃር ይደልዳ አይደልን ሕጂ ናብቲ ግሎባል ናይ ቁጠባ ውድድር ክንሰግር ኢና let's go here 5 weeks away from Donald Trump beginning his second term in the White House, but already the trade war between the U.S. and China has taken a dangerous turn that could have devastating effects on the entire world economy. You see, the U.S.-China relationship doesn't just affect these two countries, it affects every nation in the world. And while many Westerners assume China is in a position of weakness, China actually has a secret weapon that could change everything. Now, I know ዶናልድ ትራምፕ ናብ ስልጣን ይመጽእ ኣሎ ሓደ ካብቲ ዶናልድ ትራምፕ ኣብቲ ግዜ ስልጣኑ ቻይና ይዝብል ነይሩ ኩሉ ፀገም ብቻይና ከም ዝፍታሕ ንቻይና ታሪፍ ብምግባር ንቻይና ገለ ብምግባር እንተኾነ እዚ ዘረባ እዚ ዶናልድ ትራምፕ ኣብ ስልጣን መፅኡ ክገብሮ ይኽእል ዝኸውን እንታይ ዓይነት ስጉምቲ ኣንጻር ቻይና ይኽተል ይኸውን ልዑል ኣገዳስነት ኣለዎ ምክንያቱ ፅልዋ ናቶም ናይ ኣሜሪካን ናይ ቻይናን ቁጠባ ቀዳማይን ካልኣይን ዝዓበዩ እንድሕሪ ኮይኖም እቶም ድሕሪኦም ዘለዉ እውን ጥቆም ዝቐርቡ ይኮኑን 18 ትሪልዮን ናይ ቻይና ተልካ 25 ናይ ኣሜሪካ ተልካ መበል ሳልሳይ ዘሎ መን ምዃኑ ከማርግፀኛ ይኹንኩን ጀርመኒ ነይሩ 3 ትሪልዮን ዲገለ እዩ ስለዚ እቲ ጋፕ ኣብ መንጎ ቀዳማይን ካልኣይን ዘሎን ሳልሳይ ራብዓይ ዘሎ ኩላቶም ተደሚሮም I think እቶም ካብ ቶፕ 10 እንድሕር ወሲድካ ቶፕ 10 እቶም ቁጠባታት ናይ ዓለም ተወሲድካ ካብታ ቁፅሪ 2 ቻይናን ኣሜሪካ ምስ ገደፍካ ድሕሪኡ ዘለዉ 6 ኩሎም ወላ 7 ተደሚሮም ክንዲ ቻይና እንተመፅኦም ምክንያቱ 4 ተዛዕበየ 3 ገለመለ ናበለይ ዝኸይድ ስለዚ 1 ገለመታት ናበለይ ዝኸይድ እቲ ቁጠባ ክንዲ ምንታይ ጋፕ ከም ዘለዎን ኣብ ዓለም ድማ ኣሜሪካን ቻይናን ዓብ ፅልዋይ ዘለወን እዚኣተን ድማ ፅቡቕ ዝምድና ክህልወን ንሳተን ቁጠባዊ ውድድርን በኣስን ተጀሚረን ንኻልእ ዓለም أزيو ألوتاو تسلوا كله خمسة. Donald Trump talks a big game. He has made some aggressive claims, boasting that he will come into office and slam China with tariffs that could reach up to 100%. But the U.S. is in an interesting position. On one hand, Republican senators like Marco Rubio, Josh Hawley, and Tom Cotton, all of whom are aggressive China hawks, are threatening to kick China out of the World Trade Organization. But the Republicans, and the United States for that matter, have several conflicts of interest. Just take, for example, one of Trump's closest friends and allies, Elon Musk, who is directly connected to China. Elon has a tremendously close relationship with the Chinese government, as 55% of all Teslas in the world. فجئتي تسقم أبيز مسيلكم. دونالد ترامب أبت مرجع أبت منيستر قدياتو صايناتو ناشنال سيكوريتي حلافناتو كالون أنصار تشاينا زغون بوليتيكانياتات أبت سلطاناتو أمتيلو. بدحر ما رجع من دونالد ترامب زقربه سب أبزوانزي إيلون ماسكيو. إيلون ماسك مالت زقربه سلواز اللي هو أب دونالد ترامب مخانو أنت ديمقراطيس كي ليتم حالتين يوم زعبود زارب زلو. إيلون ماسك دما أقداس كفال ناي بيزنس ناتو بفلاي ناي تسلا تزعبين أقداس كفال فابريكاتات في تشاينا يزرلو شترا يكونن فابريكات را يكونن ناي تشاينا أقداس عراق ناي تسلا أقداس عراق دما تشاينا يو معناته تشاينا ويان إلكتريك كارز كم حسوم يمزغزو سلازي إيلون ماسك كساب زلو أبغوني دونالد ترامب كرير مرقتي أنصار تشاينا موسى كبيت كاوني ترجم لهم كبيت كاوني ስለዚህ ወላ ተባአፉ ዶናልድ ትራምፕ ብዙሕ እንተተዛረበ ኣብ ግብሩ ኮይና ክንሪኦ ከለና ግን እቲ ኩነታት ከምቲ ዘረባን ከምቲ ዕግርግር ዝኸውን ዘሎን ካውን ከም ዘይኮነ እዚ ከዓ ጽቡቕ ዜና እዩ that's why stock market ድዩ ክሪፕቶ ድዩ ኩሉ ንላዕሊ ገጹ ዝኸይድ ዘሎ because ዶናልድ ትራምፕ ኣብ ቁጠባ ካውን ከሎ እቲ ዝዛረቦ ክገብሮ ይክእል እዮም ዝብሉ ቢዝነስማን ስለ ዝኾነ ንቢዝነስ ክጎዲ ዝኽእል ስጉምቲ ኣይወስድን እዮም ዝብሉ are manufactured in the Shanghai Gigafactory. Tesla needs China to manufacture its cars, but it also needs the Chinese market to buy them, as the country has become the world leader in EV sales. In today's video, we're doing a deep dive into everything you need to know about the upcoming US-China trade war and እንታይና ንርኢ ዘለና ኣብ መወዳእታ ቻይና ሌቨሬጅ ኣለዎም እዩ ሌቨሬጅ ማለት ብኸመይ ነቲ ኩነታት ክሕዝዎ ይኽእሉ ስቲል ወላ እኳ ንኣሜሪካ ንዶናልድ ትራምፕ ክሕዝዎ ይኽእሉ እንተበልና ዶናልድ ትራምፕ ክቋፀሮ ዝኽእል ወይ እውን ብትክክል ከምብቦ ዝኽእል ሰብ ኣሎ እንተኢሎም ካከም ኩሉ ጌጋ ስእልን ጌጋ ሓበሬታን ምዃኑ ኢኻ ትፈልጥ ምክንያቱ ዶናልድ ትራምፕ ክቋፀሮ ዝኽእል ሰብ የለን ንሱ የለውን ኣይብለኩም እየ ግን ዝመስሎ ክገብር ዝኽእል መራሒ እንተሎ ድማ ሓደ ንሱ እዩ Like Donald Trump inviting Chinese leader Xi Jinping to his inauguration. That's according to a transition spokesperson, signaling
potentially we'll see a thawing of relations between Washington and Beijing. That is a question of the morning. Eunice here, right here in studio at the table, no less, to tell us. سنتايم زبل زلو أبتنا ممرقتنا توي inauguration زبلوه إلى إسرا ورح هذا إسرا همشان زجبر ني بريزيدنتنا تشاينا كم زعدمو. of course بريزيدنتنا تشاينا هم تأكل نيجن كابو نابو اتقدمه السيجنال اللي بعلو أقدر سنة هلو مسو نكسرح مسو ديسكاس نخجبر مسو مهين نكبهال دلونات كم زلو يزقل زلو إذا confidence is نمبزحتو عالمنا confidence is busy about what is going on and what it all portends. What do you think? Well, the state media is not reporting it at all, that there's been any invitation. And I think it's very difficult to see President Xi actually coming here for the inauguration because it's not a situation that he can control. He would risk potentially being humiliated, looking like he's number two, looking as though he's not infallible, that he's fallible, which is something that the Communist Party كل زي زبلو حدا جزي خا قطر خلت خوينا بعالم كره عن الصوم دي قاطرو I think it's in America insecurities فترة كنا تاتريز بلان أمريكا قدامي سلوز نبرر لك كم زي تودادر خلاها قدام قدامي توصل نيركا تالايز وصل نبرر أركيبك حلفة كم زي مرة تسمعك بالتعمي insecurity ويون confidence كاي تنكف أمريكا لما كومي أجاتي موازلو China تمال دخا هزبينيرو كاب دخنتو نابز عجمتي زلو they are grateful for that حقوسات يوم بو كابت زنبرو أبز عجز اللو درجة مبصعم ترى حقوسات يوم أمريكا بنصارو نزحلف 100 عام قطر حدا نيرنا كوادرنا زغل نعنا ختنكف زغل يلا نابلو هندبت حدا زي تصبي وقاشا وحج متيو أبتقوم لجيب له ترى يكونس كحلفمكم زغل دما نورمال محلاف دي يكون خا صبق يرخقت فم زغل مخانو سلا تردو أنا عقد سباتي سلا كله إحنا قطر حدا قطر خلت كم زخي كوننا قلنا مل نابلكا كد محجي أب جابان صريح لهم كما جروا من جابان ملي سما جرمن وين حفكوا كتور فتينا أبتزق بابو تاوريدو مالو أوروبا حبرت نا أمريكا كورا درم سلز جمرة جدي بناتو مرافين بقلم بتن هاريمم أوروبا حبرت نقول كلها راي كم زخيد إنهم كل كم زخيد جرمو China جن أكيد ديمم سلز جنبهم هاي كلام سلطانهم سلز غنى كاب أمريكا أكيد ديمو بريزنت شي أبكل تشحن 10 بلان ناتوكوس جميرو نحنا ناس عندنا لولاونتنا كنا رجاجز علينا بتكنولوجي بسوشيال ميديا بقربات بمجبي بساعات بخلو لولاونتنا كنا رجاجز كن كلالنا أبزخونة يكون هجر كنت جاي بلنا زاد لنا مسارتاوي أبعدنا كله نسون تغيرنا جنيلو مع ناس دليل بزحات يوم معناته إحنا بزحات تزبط الزخونة إذا جانتنا تدلعيو ماغنيتيو أمريكان عمتات بتدعجان عالم تقاعد رانيرا أمريكا دعجا فجريت 300 مليون يوم حمش تعد سنوات يخانا تشاينا ما دعجا مالك اللي كلها sophisticated نقولنا بس مثلا تقول طبعا هاي تزبي من نابرون هاي تزبي ناتا ما حشي مثلا زلوا ده يكونيو التزبالة دعجا نسي يكون and then America is going to have a tough معناته كامبين تاعنا be seen as not cooperating so likely there would be a senior official who would بعفشة تقداي أمونغ أمريكان تشاينا زلو زي مثل نام عبلك خيط كله تكونتات نرانا نباهم كانوا غربينا نتوترز قبرو زينا كسجر كفتنيك من أفريقيا ممتاز. Let's go. Bitcoin surged to a record high of over $106,000 on Monday, buoyed by comments from President-elect Donald Trump. Trump hinted at creating a U.S. Bitcoin strategic reserve similar to the country's oil reserves. The world's So, Bitcoin حدش ريكورد سريعة 106 شح حريمة كان مخندي وان 100 شح حريمة عب سيلبريشن تغيرو عاب حبريتا عاب نوز تفتير نيرو 100 شح سلز هرمت again كان 100 حلفة 106 دما عب حلفة وان كم زحرمتين نقرالو and this is just the beginning كنت اكزي نقرأكم علينا عينو قال يقوم إذا حبريتا يبز حكمكم زلوجن زيادة زي حبريتازي توم ننزل كريبتو زي تدليو كسجروا تدخل يقوم بزح حتى محرش لزلوني I have to give them update تلازي انتهينا نرجع بيتكوين يتنشد تنشح الزخاء next stop نعطهم زبل وزلو توم كيلاتات توم نتي كونتات بقربة زكاة الوزلو 230 شح كون كم زخل أبز غربة حدش عمد كياتنا 230 شح كبتح كم زخل يزون الجرزلو of 2024 كسمو داتنا نرجع لنا 2025 تزعبي عبيت كقاطم زغلي زبال زلوجن درو أبزع عمت زتراي ناب 230 كديب كم تخلي زنقر زلو إن عمنا زجرم كنا تعطون خونا يكوننا أو خبز حكلو الزين بلو زلنا سلمنتاي كم خينو دونالد ترامب اتي ناي بيتكوين استراتيجيك ريزيرف كنجبرين أنا بيتكوين زبل زنبرة ناي بحكي رح أخذ جبرة مزبلو
እወ ክገብሮ ኢሉ ኮንፈርም ገይርሎም ስምዑ ኣብዚ That's the reason. Trump hinted at creating a US Bitcoin strategic reserve similar to the country's oil reserves. The world's largest cryptocurrency has rallied over 50% since Trump's election on November 5th. Experts believe the next target for the market is $110,000. The total crypto market cap has almost doubled this year, reaching $3.9 trillion. According to Konggenko, Trump's pro-crypto stance and appointments like naming David Sachs as the White House AI and crypto advisor continues to So እንታይና ንርኢ ዘለና ኔክስት ስቶፕ ኣብዚ ቀረባ 110 ይብልሎ ግን ክሳብ ኒው ይር 130 ክበፅሕ ከም ዝኽእል ብኻላ ዘራርባ ኣብ 100,000 ትማል ዝጀመረ ሰብ ኣብ 100,000 ከሎ ዝጀመረ ሰብ ኣብ 130 ክበፅሕ ከሎ ኦልሬዲ 30% ግሮዝ ገይሩሎ 30% ማለት ኣብ ዝኾነ ይኹን ኢንቨስትመንት ኣብ ሪል ስቴት ዲያፍ ካልእ forget it ሕሰብን እዩ you have to wait years ዓመታት ክትፅበለካ 5% ዕቤት ተገይርካ ኣብዩ corporations ዕቤት ናተን ስቶክ ናተን ብ5% ዓብዩ ኣብ መብዛሕትኡ ግዜ ኣብ ሓጎስ እዩ it's a big deal ኣብ ክሪፕቶ ግን ብፍላይ ኣብ ቢትኮይን ካልኦቱን ካብኡ ይገዱ ገለገሊኦም ማለት እዩ ኩሎም ክብል ኣይክልኒ ቢትኮይን ዝኸዶ ዘሎ ግን already it's just amazing and amazing ስለዚ እዚ ነገራት እዚ ኣስተውዒልካ ምርኣይ ናይ ብሓቂ ኣገዳስነት ከም ዘሎ ምግንዛብ የድሊ ካልእ እቲ ዝብሎ ዘሎ ሓንቲ ቪድዮ ክበኩም እየ and then I'm going to حلف يا كابزار السيزي سكنيش من اسمعي fuel optimism. Trump's plans contrast with the Federal Reserve Chair Jerome Powell's skepticism, who recently compared Bitcoin to gold, calling it volatile and unsuitable as a store of value. Meanwhile, MicroStrategy, the largest corporate Bitcoin holder, has seen its shares surge sixfold this year, reaching a $94 billion valuation. Other nations like Russia are also exploring By the way, توم اب كريبتو انفست تقبروا زلهم من البات فليتكم انت خوينكم وين اب مايكرو استراتيجي بهال كامباني لو قدم زي اي تي اف سكي كون خلو سب بيتكوين كغز زي فكرلو زنبره سب نابتي مايكرو استراتيجي بخلات بزحت بلاتفورمز كريبتو ايشتون يمنيرم في لابتنا ستوك ماركت خوينو ስለዚ مايكرو استراتيجيز بهال كامباني مايكل سيلر ابزي بصقام كاب زلو ناي بلاك روك كاب تقو زلو مالتي مايكل سيلر نايتا كامباني مسراتي ታናቱ ካምፓኒ ድማ ምሉ ብምሉ ኣብ ቢትኮይን ዘተኮረ ዘለዋ ንዓይ ብዙሕ ዘኽሰበትን ካምፓንያ ሓቂ ንምዝራብ ንዝገበረልካ ምንጋር ኣገዳሲ እዩ ካብ ቢትኮይን ንላዕሊ ዘኽሰበኒ እውን እንተሎ እዚ ናይ ማይክሮ ስትራቴጂ ምክንያቱ ኣብቲ ዋንቲ ታሕቲ ከሎ ስለ ዝጀመርኩ ብጣዕሚ ፅቡቅ ዝኾነ ግን ኣብዚ ዋን እዚ ላዕሊ ደይቡ ስለ ዘሎ ናብኡ ኢንቨስት ግበሩ ኢለ ኣየማኽርን እየ ውሕድ ዝበለ ክትገብር ተደሊኻ ሜይቢ በት ኢን ጀነራል ቢትኮይን ኢንቨስት ትገብር ተኮይንካ ናብ ማይክሮ ስትራቴጂ ዘኽይድ የብልካ ናብቲ ቀደም تحت سلازنا برو leverage كاسلازنا برو كبيتكوين اللي على صبغ ياخذ نيرو مبزوان زين نابهم زخيد مخنيات بالكان just one reason and then we will go. Amazing run up that we've seen in many different cryptocurrencies, but mainly Bitcoin over the last few months has been on hopes of a Trump administration that is more lenient when it comes to regulations. So that's the hope. Now the administration has to deliver. What do you want to say? Yeah, you're absolutely right. You know, we even saw it yesterday with Trump at the New York Stock Exchange. He mentioned that he wants the United States to be the #1 leader in cryptocurrency in the world. That's a very different narrative than what we've seen in the last 4 years. We've also seen the Trump administration anchor on this 150K Bitcoin price. And so we've seen, markets respond to that. We've seen a lot of option call buyers with March 2025 expiries. And so really a lot of people, as you mentioned, are kind of basing their expectation on a much more favorable administration. Now, እንታይ ኢሉ ሓቲትዋ እዚ ኩሉ ኣብ ድሕሪ ዶናልድ ትራምፕ ምምራፁ ዘጋጥም ዘሎ ፅቡቕሲ ብተስፋ ዶናልድ ትራምፕ ክገብር ይኽእል እዩ ተባሂሉ እዩ እዚ ኩሉ ዕቤት መፅኡ ዘሎ ዶናልድ ትራምፕ መፅኡ ነዚ ኩሉ ተስፋሲ ከተግብሮ ይኽእል ዶ ኢልዎም የስ ከተግብሮ ይኽእል እዩ ምክንያቱ እቲ ዝብሎ ዘሎ ኣብተ ንእሽተይ መድረክ ዝመፀለን ዘሎ ንክሪፕቶ ንኣሜሪካ ናይ ክሪፕቶ ካፒታል ክገብራ ይብል ስለ ዘሎ እሱ ጥራይ ዘይኮነካ ንዑ ክገብሩ ዝኽእሉ ኣብቲ ካቢነ ናቱ መሪፁ ስለ ዘሎ እዚ ጉዳይ እዚ ሓድሽ ሬጉሌሽን ተመሲዎ እቲ ክሪፕቶ ንላዕሊ ገፁ ክኸይድ እዩ ልዕሊ ኩሉ ድማ እቲ ኢንስቲትዩሽናል ማኒ ወይ ገንዘብ ናብኡ ፍለው ይገብር ስለ ዘሎ እዚ እውን ነብሱ ዝኻለ ለውጢ ክገብር ዝኽእል ናበል እዮም ዛረቡ ዘለው ናይ መወዳእታ ብዛዕባ ኣፍሪካ ብዛዕባ ክሪፕቶ ፕሊዝ ብጥንቅቕ ዝበለ መንገዲ ነዚ ሰሚዕኩም ብስምዒት ኣብ ካል ሓደጋ ከይትወልዱ ብናተይ መንገዲ ተደሊኹም ኮርስ ናተይ ኣለኒ በቲ ፕሮግራም ናተይ ገይርኩም ክትኣትዉ ትኽእሉ ነው ኣነስ ይኽእል እየ ተልኩም ድማ ኣምላኽ ይሓግዝኩም እዚያ ያለ በዋናተይ ለዝገቡ Between France and several countries in Africa have taken a hit in recent years for different reasons. Ties between the European power and the governments of Mali, Burkina Faso and Niger deteriorated after military takeovers in the West African nations. This led to the expulsion of French troops from the Sahelian countries. French companies are now facing challenges after several nations across Africa demanded the review of decades-old French sentiment.
سو انتايم زول زلون ناي فرانس كامبانيتات نعمتات نمعرابين يعني معراب افريكا مثلا ويست افريكا زبالات نبره بفلايت ساحل ستيتس نزبناتي مزمزوان دحر منبار ابزوانزي اتوم حجرات ناصنتهم رخيبهم تراي ديكونسي نكامبانيتات ناي فرنسا كاب عدوم قيح كارد خبون جميروم አለው ቀጻሊ ኮርፖሬሽንስ ናይ ፈረንሳ ብጥርሑ ዝምዝምዝዎ ዝነበራ ኣብ ተዓድታትያትን ኣብ ማሊ ኣብ ቡርኪና ፋሶ ኣብ ኒጀር ስራሕን ንኸይሰርሓ ይስጎጓ ከም ዘለዋን ናሽናላይዝ ዝገብርዎ ከም ዘለዎን ምክንያቱ ንህዝቦም ዘየገልግል ንዓመታት ናይ ክንዲዛ ዓመት ኮንትራት ኣለና ናበሉ ነቲ ህዝቢ ድኽነት ኣትሪፎሞ ዝነበሩ ነተን ኮርፖሬሽንስ ናይ ፈረንሳ ይምዕቅዎን ኣለው that's why ፈረንሳ ካብ ፑል ትስጎግ ስለ ዘላ ያ ናብ ኢትዮጵያ ገጻ ሕግብግብ ትብል ዘላ ምዛ ኣብ ዘለዎ ኩነታት ምናልባት ኮንዶኾን ገለ ይቡና ይኾኑ ዝብል ኣንፈት ስለ ዘለዎ ይመስለኒ ኣብ ዓዲሞ ናብ ፈረንሳ ከምኡ ድማ ናብ ጅቡቲ ናብ ኢትዮጵያ ከምኡ ድማ ናብ ጅቡቲ ንኽበፅሕ ክመፅእ ምዃኑ እዩ ዝንገር ዘሎ ፕሬዚደንት ናይ ፈረንሳ ኢማኑኤል ማክሮን and we will see ናበይ ገፁ ክበፅሕ ይኽእል እዚ ጉዳይ እዚ but anyway እቲ ጉዳይ ነዚ ይመስል ምስትውዓል ድማ ዘድልዮ ምዃኑ ኢና ክንነግር እንደሊ ሕጂ ናብ ናይ ዞባና ክንሰግር ክንፍትን ኢና መጀመርያ አንጻርና ዝግበር ዘሎ ጎስጓስ ካላርስ እንዲ ዘሎ እቲ ጉዳይ እቲ ሓቂ ክወፅእ ስለ ዝጀመረ ከውዮም ጀሚሮም ዘሎ በዚህ ስሙ ጠቅላይ ሚኒስትር አብይ ከድሮ አቋማቸው ተለውጦ የሶማሌን ሉዓላዊነትን የተቀበሉ መሆናቸውን ነው ያረጋገጡት። ይሄ ማለት ከዚህ በፊት ከሶማሌላንድ ጋር ያደረጉት ስምምነት ወይንም ደግሞ ከቢሄ ጋር ፈርሷል ማለት ነው። ስለዚህ እጃቸውን አክሰስ ቱ ዘ ሲ ወይንም ወደብ የመጠቀምንትን እንደማንኛውም እቲ ሓቂ ኩሉ ሰብ እቲ ሓቂ ክዛረብ ስለ ዝጀመረ ኢትዮጵያውያን ናይ አቢ ጭፍራ completely propaganda አንጻር ኤርትራ አንጻር I don't know ኤርትራ ሓንቲ ገበረቶም ግን አንጻር ኤርትራ ጠቅላላ ፕሮፓጋንዳ የንፈንዮም ዘለው እቲ ኩንነት ግን አብይ አሕመድ ነቲ ኩሉ ዝገብሮ ዝነበረ ገዲፉ ሉዓላውነትን ግዛታዊ ሓድነትን ዶብን ናይ ናጽነትን ናይ ሶማልያ የዘኽብር ብምባል ኣጠቃቅማ ናይ ባሕሪ ተኮይኑ ድማ ብሕጋዊ መንገዲ ምስ ፌደራል መንግስቲ ተረዳድዩ ዝኾነ ክገብር ከም ዝኾነ ተሰማሚዑ ዘሎ ስለዚ እቲ ምስ ሶማሊላንድ ገይርዎ ዝነበረ ጠቅላላ ከም ዝፈረሰ እዮም ዝነግሩ ዘለው እዚ ተሓቂ ንሳቶም ግን ብኸመይ ኢኮኖሚነት ህዝብ ዝምህርዎ ዘለው ክትግረሙ ኢኹም አንድ ሶስተኛ አፍሪካ ሀገሮች ወደብ ስለሌላቸው የጎረቤት ሀገሮች ወደብ የመጠቀም መብት አላቸው። ይሄ ነውና እጅሽን ሰብስቢ ያንዳንዱ ሀገር ደግሞ ቁርስ ይብላ አይብላ አናቅም በብስጭት የሻዕቢያ ሚዲያዎች ጠቅላላ ጸጥ ለጥ ብለዋል። ይሄ ነው ኢትዮጵያዊ መሪያችን ብለን የምናከብረውና የምንወደው እንደ አይናችን ብለን የምንንከባከበው መሪ እንታይ ትመስል ኤርትራ ታይ ስለ ዝጎደለ ክትጉሂ በዚ አታ ዚው ሰባት ዚያ ተባረ ግሪብዮ ዝብሉኒ ኤርትራ ሲ እንታይ ስለ ዝጎደለ ኢትዮጵያ ምስ ሶማሊያ ሽግራት ተፈቲሓ ታይ ፀገም ያጋጥማ ኤርትራ we have no problem ግን እንታዩ እቲ ኣብ ሓንጎሎም ዘሎ state of mind ኣብ ሓንጎሎም ዘሎ ፀገም ዝፈጥሮ ወጥሪ ምዃኑ ካትፈልጥ እዚ እምበር ምስ ሶማሊያ ታሪቆም ወሸለ ካብ ኩናት ተዳሒኑ ኩናት መን ይደልዩ ማለት ኣብዚ ዋን እዚ አቢ ምስ ሶማሊያ ውጉ ገይሩ ዝደልየ ሰብ የለን ማንም ዝደልየ ሰብ የለን ሰላም ንኽህሉ ሰብ ዝደሊ እቲ ፀገም ዘሎ ኢትዮጵያን ተወሪሩ ሶማሊያ ዓቕሚ ስለ ዘይብሉ ሓገዝ ዝልምን ነይሩ ምክንያቱ ቲያቶም ዓቕሚ ኣለና ኢሎም ስለ ዝፍክሩ ሶማሊ ድማ ዓቕሞም ስለ ዝፈልጡ በጃቕም ሓግዙና ንሕና በቲ ዓለም ለኻዊ ሕጊ ዶብናን ሃገርናን ይውረር ስለ ዘሎ ሓገዝ ንደለና ኢሎም ናብ ኤርትራ ምስ መፁ ኦኬ ንሕና ክንገብረልኩም ንኽእል ካልእ እታ ንሕና ክንሕግዘኩም ንኽእል ዲፕሎማስያዊ ደገፍ ክንበኩም ኢና ምናልባት ሰራዊትኩም ከነሰልጥንልኩም ንኽእል ኪኑ ግን ኤርትራ ትዝካኣላ ገይራትሎ ማለት እዩ ፀጥታ ናትኩም ንኸተውሕሱ እምበር ምስ ኢትዮጵያ ክትዋጉ ኢሎም እውን ኣይኮኑ ሰራዊታት ሰልጢኖምሎም ፀጥታ ናይቲ ሃገር ከተውሕስ ኮይንካ ሓያል ሰራዊት ክልወካ ኣሎ ሓይሊ ባሕሪ ክልወካ ኣሎ ሓይሊ ኣየር ክልወካ ኣሎ ሓይሊ መሬት ክልወካ ኣሎ ምዱብ ሰራዊት ክልወካ ኣሎ እቲ ፀገም ግን ነዚ ምግባር ብዓይኒ ፅሉ ዝርእይዎ ኣለዉ ስለምንታይ ሶማልያ ዝተዳኸመት ሃገር መላገፂት ናይ ኢትዮጵያ ክትከውን ስለ ዝደልይዋ ዝነበሩ እዮም እምበር ኤርትራ ፍሉይ ኣንጻር ኢትዮጵያ ዝወሰደቶ ስጉምቲ ስለ ዝነበረ ኣይኮነን ኣገይን እዚኣቶም እዮም ትማል ምስ ኤርትራ ኮይኖም ኤርትራ ብጣዕሚ ጥዑይ ሃገር እዩ ሓልዮት ናትና ዘለዎ ዝብልዎ ዝነበሩ ስለዚ ሓቀኛ ምስሎም ክመፅእ ከሎ ክትሓረቕ ዘይኮንካ ክትሕጎስ እዩ ዘለካ you just need to know them ከካይሮ እስከ አስመራ አሁን መርዶ ላይ ናቸው። ሸሚዝ እንኳን አልቀየረም። በሄደበት ልብስ ተመልሶ መጥቷል። ምክንያቱም ሌሎች ጠንካራ ስራዎች አሉ። በጣም ከባባድ የሆኑ ጉዳዮች ስላሉ ተመልሶ መጥቷል። ጀግና አብቹ ይጠብቃል ከዛ ስራውን እዚ ሓደ ካብቲ ዝናውፅዎ ዘለዎ ጉዳይ እዩ ግን እቶም ኢትዮጵያውያን ካብ ክልውድ ባዕሎም ኮነ ሓድሕዶም ኮይትባሲ ምስ ኤርትራ ዳደብስልዎ እምበር ንሓድሕዶም ይኮትባሲ ሙሉ ለሙሉ እጅ መስጠት ነው።
ይሄ ከዛ በኋላ ሶማሌን እጇን ጠምዘን እንደ ስትራቴጂ ነው የተጠቀመበት ብሎ የሚሉት ሪሊ እንደው ያላለቃቸው ሂሚሊዬሽኑን ለመቀነስ ነው ምክንያቱም ማነች ሶማሊያ ድሮም ቢሆን ለኢትዮጵያ ወደብ የመስጠት ፍላጎት አላት በኋላ ዘራርባ አቢ ኢዱ ከምዚ ሐበጥ ራይ ዝፍለጥ ኢዱ ሂቡ ولا حنت خبر كم زي كلت كنتات مسرايو ايدي هيبي ماتيو منالبات زون حجي ماليس زغرعهم زلو زيتات حق ደስ ይላል ማለት በማንም በኩል ይገለጽ ይሄ ሰውዬ በጣም አይስማማንም በጣም ብዙ ነገሮች ላይ ኢትዮጵያ እንድትመታ ኢትዮጵያ ግድቧ እንዲፈርስ በጣም ጥሪ ሲያቀርብ የነበረ በእንጭጩ ይሄን ግድብ ካላስወገድክ ብሎ ይሄ ሰውዬ በእንጭጩ ካልቀጨኑ ግድቡን ሲል የነበረ ሰው ነው So ግብጻውያን እቲ ኢትዮጵያውያን ኡይ ዘብልዎም ግብጻውያን እዮም ሓደ የንዕቅዎም እዮም that's a problem ንዕቀት ኣለዎ ስለዚ እቲ ንዕቀት ህጅብ ዘረባ ክሰምዕዎ ይኹም ጣዕሚዮም ከምዚ ኣክት ዝገብሩሎም ብንዕቀት እዚ ካትን ኢትዮጵያውያን ህልኽ ዘሎ ዋላ ንመለስ እውን እኮ ኣብቲ ዛንታ ናይ ፕሬዚደንት ኢሳያስ ስለዚ ንዓቆ ይኳ መን ኢኻ ስኻ ኢልዎ መን ኢኻ ስኻ ብዛዕባ ኒል ትዛረብ ኢሉ ስለ ዘበሎ ሕርቃን ከም ተሰምዖ ዝብል ሕጂ ኣብዚያ ጉዳይ እዚኣ ክሳዕ ክንደይ ከም ትሕምሞም ምናልባት ከተስዖኩም እንትኽእል ትኸውን ስምዖም ሕጂ እንታይ ከም ዝብል ይሕምሞም ይግን እቲ ግብፂ ክሳዕ ክንደይ ከም ዝሓረቀት ግብፂ እንተሓሪቃ ድማ ሓጎስ ይስምዖም ሰው ነገር ግን አሁን የሚናገራቸው ነገሮች ልክ ናቸው በቃ ተናዶም ምንም ቢሆን ምንድነው የሚባለው ሆዲ አባውን ብቅል ያወጣዋል እንደሚባለው ንዴቱ በቃ ሀቅ እንዲናገር እያደረገው ነው እኔ ዝም ብሎ ሰው ቢሆን እኮ አይቆጭኝ የህዳሴውን ግድብ ቀድመን ካልመታሩ ሲል ነበር ካንጭጮ በኢትዮጵያና በሶማሊያ መሐከል የተፈጠረ የሆነ አለመግባባት ነበረ ማንም ብቻ ይፍጠረው ግን ትልቅ የሆነ ሹኩቻ ውስጥ ነበሩ جاء الرئيس أردوغان አሁን رئيس أردوغان ወይም መሪው መጣና أردوغان خلاهم يصلحوا بعض እርስ በርስ እንዲታረቁ አረጋቸው كلا ان اثيوبيا دي دولة ما عندهاش اي شباك جي انتايتي حرر زبلوم زلو ግብጻውያን ጠቅላላ አይተሐጎሱን በእርቀይ ተፈጸመ ተሐጎሱን አይኩሉን ኢትዮጵያ ክትረጋጋ ዘይደል ሀገር እንተለ ግብጽ this is secret አይኮነን አታቶ ኢትዮጵያ ፈሕበትን ከአትዋ ዝደልዩን ዝጽዕሩን by the way እቲ ዘረባ ተራ ዘረባ ጥራይ ዘይኮነሲ በተግባር ዝሰርሑሉን ብጭቡ ዝሰርሑሉን በመኻኑን በግንዛቤ አይደል ኣብዚ ሓንቲ ጽንዕላ ከሪኩም እንዴ ግን ነገራ መንገድኩም ኣብ ዝራይዋ ኢትዮጵያ ግብጽ ኣብ ኢትዮጵያ ከባቢ ኤምባሲ ናይ ግብጽ ኣብ ኢትዮጵያ ኢሎሞ ካብቲ ኣብ ኣሜሪካ ይኹን ኣብ ኤውሮጳ ዘሎ ኤምባሲታት ዘለዎም ስታፍ ሰራሕተኛታት 60% more staff than embassies in US or Europe ኤምባሲ ናይ ኢትዮጵያ ኣብ ግብጽ ኤምባሲ ናይ ግብጽ ኣብ ኢትዮጵያ ኣብ ኣሜሪካ ኣብ ኤውሮጳ መሰወዳደርዎ ዝበዝሑ ሰራሕተኛታት ዘለዎ ኤምባሲ ኣብ ኢትዮጵያ ዘሎ እዩ እንታይ ተዕላማ ኢሎም ሓደ ኢትዮጵያዊ ጽዮን ነይሩ maybe ዝኹል ክፋት ኣብቲ ሃገር ዝራ ዘሎ ሶም ዝገብርዎ ዘሎ ስለ ዝኾኑ እዚ ብግድን መጽናዕቲ ክግበሮ ዝግባን ነቶም ስለያታ ዝበሃል ድማ ክጥሮ ዘለዎም ናበሉ ዝዛረቦ ዘለዎ ስለዚ እንታይ ንርኢ ዘለና Egypt is heavily invested ኣብዚ ኢትዮጵያ ዝበሃል ሃገር ነዚ ኢትዮጵያ ዝበሃል ሃገር ንኸተፈራርሶ ኩሉ ግዜ ምጽዓረት እያ and this has to be clear so بزعبانا زحمهم ነገር የለን ንመለስ ኣብቲ ቤላ ገይሩ ጸርፎም دي دولة ما عندهاش اي شباك منور ኢትዮጵያ ማለት ምንም አይነት መስኮት የሌላት ማኑዋል ይላታል ማኑዋል ነች ማለት ያው እነዛኛዎቹ ፉል ኦፕሽን ታይሉ ማኑዋል ማለት ገና ዘይ ማዕበለ ማለት እዩ ኢትዮጵያ ዝበሃል ፍኒስትራ ናይ ባሕሪ ዘይብሉ ማኑዋል ዝኾነ ሃገር ዘይ ማዕበለ ይፍጣሚ የሚቦም ዘለ It's crazy. تا فيديو ببلا بسمعوا كسع كندي يعرم تعمي زقرب سموه شو ማለት ነው እሱ ያ ትረጋግም እንደዚህ እንደሚመስል ታር አክሰስ አላቸው ለማለት ነው እና ኢትዮጵያ ግን ማኑዋል ናት ዝግ የሆነች የድሮ የጥንት ምናምን አይነት ምንም አይነት ወደ ባህር አክሰስ የሌላት ሀገር ናት مش بس على اي حاجه لا شايفه بحر متوسط ولا شايفه بحر احمر ولا اي حاجه في الدنيا በዱንያ ላይ የቀይ ባህርን ወይም የመካከለኛውን ባህርም የህንድ ውቅያኖስንም ማየት የማትችል ድፍን ያለች ሀገር
كتصلليهم زي غات زصللهم مالتي اجي اذا حدا غنيا زربا انديو سمعت ኢትዮጵያውያን ክትንክፍ ዝኽእል ዘረባ እንዲዩ እቲ ኣብ ልዕልና ዝገብርዎ ይኹን ምትንኻላት ዘራስኖም ኩነታት እዩ ግብጽ ግን ኤግዛክትሊ ከማ ገይሮም እዮም ዝገልጽዎ ኩሉ ግዜ ሞራሎም ብዝትንክፍ መንገዲ እዮም ዝገልጽዎ and that's why እቲ ምስ ግብጽ ዘለዎም ህልኽ ብዙሕ እዩ and that's why ግብጽ ምስ ኤርትራ ርክብ ስለ ዝገበረት ክጽለሉ ጨርቆም ከዓብዱ ዘልዮም ዘለው ምክንያቱ ግብጽ ኣብ ዓሰብ ነቲ ሰንዒሎ ከነግረኩም ዓሰብናትና ኢሎም ስለ ዛረብ ዘለው ኣብ ዓሰብ ኮፍ ተይሉ ግብጽ ጨርቅ ክድርብዮም ጨርቆም ክድርብዮም እኔ ኤርትራ ንኢትዮጵያውያን ጨርቆም ከተደርብዮም ተደልያ ንግብጽ ያክትቱ ዘለዋ ከዳግማ ያዚያ ኢትዮጵያውያን እቲ ጽልናቶም ትዕቢትናቶም ጠገለን ዲዘይ ብላን ጻር ኤርትራ ንዑ ቤላ ገይሮም ከግሩስዎም ተደልዮም ንግብጽ ኢኻ ኣብ ዓሰብ ኣምጽኻ ኮፍ ተብሎም now the game is over so the game is over literally ቃል በቃል ግብጽ ኣብ ዓሰብ እንድሕርመጽዩ ዝገብርዎ ይብሎም ማንያቱ ምስ ግብጽ እዮም ክዋጉ ማለት ግብጽ አይክዱዋንዮም ወይ ካብ ግብጽ ሄድ ማለት አይኮን ድሕሪ ክዋጉ ጀሚሮም ዲጋናቶም ካ ችግር ከጋጥሞም ስለዚህ ንግብጽ ክደፍሩ ከም ዘይኩሉ ይፈልጥዮም ግብጽ ብዲፕሎማሲ በገለ ደገፋለዋ ነኤርትራ እንታይ ደሻድኖም ትፈልጥዶ እንደግዘ ተዛሪናልና ነኤርትራ ዘሻድኖም ዓለም ለኻዊ ሕጊ እቲ ዓለም ለኸ ብጾም ስለ ዝኸውን እዩ ነኤርትራ ክውጽዑ ከለው ነኤርትራ ክዕምጹ ከለው ዓለም ለኸ ስለ ዝድግፎም ኣብ ታሪኾም ነዚያ እዮም ዝፈልጡ ሰው ነኤርትራ ድወጻና ተወጻና ኣጻርና ደው ዝብል ማሕበረሰብ ዓለም የለን ዝብል እምነት ኣለው እዚኻ ተራ ዘረባ አይኮንም ስለዚህ ሰርሐሎም ስለዚህ ኤርትራ አውት ስማርት ክትገብሮም ክትክል ኣለዋ አውት ስማርት ማለት ክሓስብዎ ከም ዘይክእሉ ገይራ ክትዓጽኦም ክትክል ኣለዋ ስለዚህ እዚ ምስ ግብጽ ተገይሩ ዘሎ ኪዳን ብጣዕሚ ኢምፖርታንት እዩ እዚ ሕጂ ዝገብርዎ ዘሎ ማኒቨርካ ብመንገዲ ትርኩ ገይሮም ነቲ ጉዳይ ክፈትሖ እንተጀሚሮም ግብጽ መሊሳ ስክሪው ክትገብር እያ መሊሳ ክትሕይል እያ ክትሕርን እያ ክትገብር እያ ሞር ኣብቲ ናታ አላያንስስ ምስ ኤርትራ ዲዩ ምስ ሱዳን ዲዩ ምስ ገለ ምስ ዘሎ ሞር ኣብኻ ኢንቨስት ክትገብር እያ ምክንያቱ ረብሓ ናታኻ ስለ ዝኾነ ስለዚህ ኢትዮጵያ بحر نخيرهم سمعهم كساع كنيكم بلو مرة يمزحروا نات نفسها في حتة بلكونة تبص من البلكونة دي على البحر والنبي الله يخليك انت من بلكونة ماجنت متفلق اجر نات دي وانا لا يزعروا ايه وديت اللي جالسين قال لك هات لي بس خريطة اثيوبيا لانه بعض الناس مش متخيله الخرائط عامله ازاي እስኪ የኢትዮጵያን ካርታ አምጣልኝ ቶሎ በል ለጥፍልኝ እስኪ አንዴ እኔው አንዳንድ ሰዎች አይገባቸውም ምለው ነገር ኢትዮጵያ ንሽተ ባልኮኒክ ወሃባ ንሽተ መስኮት ውን ዘይብላ ጥንታዊት አዞ ኣብ ናይ ጥንት ታሪክ ትነብር ዘላ ጌና ናይ ባሕሪ ኣፋፍነት ዘይብላ ናበለዮም ዘላ ገጹላ ዝቕብሉ ከለው ግብጽ በዚ ቀይሕ ባሕሪ ብነይ ድማ ማክላይ ባሕሪ ክንደ ገላፍ ደገ ባሕሪ ዘለው እዚ ጽቡቅ ዘረባ ይኮነ ንጽቡቅ ጉርብትና ዝሕግዝ አይኮነ ግን አይ ቲንክ ጽቡቅ ገይሮም እዮም ካዝፈልጥዎም that's the deal ኪ ካርታውን አምጣው يا اثيوبيا شايف اثيوبيا يا ኢትዮጵያ رايچዋት ሄደ اثيوبيا يا ريس اهي ኢትዮጵያ እቺናት شايف النقطه الحمراء دي እቺ ጥቃይዋ መስመር አያት ارجع ورا خطوتين كده اثيوبيا اهي ملهاش ከነዚህ ከቀይዋ ወደዚህ ያለች ኢትዮጵያ አያት እቺናት منفذ على اي حاجه ምንም አይነት ወደ ባህር ብቅ የምትልበት ምንም አጋጣሚ የሌላት ሀገር وعندها مشكله مع اريتريا وادي الصومال قدامها እዛ ኤርትራ ጋር ችግር አለባት እዚህ ጋር ሶማሊያ ደግሞ አለች ስለዚህ ሰንታይት ብሎም ዘለው ጽቡቅ ገይሩ ኢትዮጵያ ዝኾነ ይኹን ኣብ ደገ ባሕሪ ንኽመጹ ዝኾነ ዕድል ዘይብሎም እዮም ምስ ኤርትራ ሽግር ኣለዎም they know ኤርትራ ሽግር ከም ዘለዎም so the game is clear ንጹር game ዘለዎም ኤርትራ ሽግር ስለ ዘለዎም ኤርትራ ዲል ክንገብር ኣለና under any price under any cost ዝኾነ ይኹን ዋጋ ምስ ኤርትራ ዲል ክገብሩ ክግደዱ ከም ዝኾኑ ምክንያቱ ኢትዮጵያ ኣብ ደገ ባሕሪ እንድሕሪዞም በቲ ኒል በቲ ድማ ኣብ ደገ ባሕሪ ብክልቲኡ ክሓንቆም ተጀሚሮም ስምዑዋ ክሳዕ ክንደይ ከም ዝስምዖም ናብዚ ናብ ሶማሊላንድ ዝመጽዎ ዘሎ ክንምንታይ ቃንዛ ክፈጥረሎም ከም ዝጀመረ በሁለቱም በኩል የታሰረች ሀገር ናት اثيوبيا راحت للصومال لهم مساء الخير يا جماعه بتوع الصومال ايوه ممكن بس لو سمحت نأجر من عندكم بلكونه تبص على البحر الاحمر ከዛ ኢትዮጵያ ሄደችና ወደ ሶማሊያ እባካችሁን እኛ ትንሽ በለኮና ነገር የመስኮት መወጣጫ ወደ ባህር የምናይባት ባልኮኒ ነገር ታውሱናላችሁ እንከራያችሁ ብላ መጣች ما هو البلكونه بتاعتنا مش هتبص على البحر الاحمر ምክንያቱም የኛ በለኮና ምንም እዚ ኩሉ ኢጎናቶም ራራራራ ዝብሉ ዝነበሩ ረይቦም ክሳዕ ክንደይ ኣብ ማይ ዝኣተው ጠንጭዋ ይመስልሎ እዚ ጅትሪዎ ዘሎ በታ ሓደ በፀጋም ዘሎ ሓደ ኣንጻር ኤርትራ 10 ግዜ ብብድዕ ተዛረብ እዩ I think
إذا منجست إيرترا نبحق كأسنا نندهر قينو نزياتهم بلا غيرو كهرمم خلال بوجو أيكون كانت هرمم بجو بوليتيكا باستراتيجي كاوزم دناتاتي خات هرمم that's all you can do that's all you can do معناته التجيم زي 5 غير كعنعم نسألايخا كدنا يكون كان أبعد دوكينات مع الدمن هيوتن مدافع أنت كسعرهم that's not necessary خالق جيم تغلالا مسخخ واقع كم زي كل غير كهرمم تكلالك نزل نخد جبركا استراتيجيكاوي بوتا سلازلك عدلالك نمريتك نبعث دغ بحرخان زدليو بزحاتيو and the last thing بدور وسيدو نزبخا كصنت نزدلي ኢትዮጵያ كتبه يبلك كصنتا كاز دلي 10 غزي زقوناصبكا زداخمكان حيلي امين كنده اكزام سيلك مالو نز خمس دليو ملسينا بزن رايو this is what they are talking about እንትና አስገራሚ ዜና ሆነ ከዚህ ደግሞ በላይም ደግሞ የባህር በሩን ማስመለስ ምንችልበት መንገድም ጠቆም አደረጉ እሳቸው እንግዲህ የሂስትሪ ወይም የፖለቲካ ተንታኝ አይደሉም ማድረግ የሚችሉ የሚናገሩት ነገር ነው ማተር የሚያደርግ የሀገር መሪ ናቸው እንደሌሎች አታዩ ማስተያየታቸውና ምናልባት ከሰሜን ወይ ደግሞ ከምስራቅ እንደምናገኝ ጠቆም አደረጉ ከሰሜን ያው አሰብ ጋር ያለውን የባህር በር ያጣንበትን ጉዳይ ሂስቶሪካል ኢንጀስቲሱን ማነሱ ከምስራቅ በኔጎሺዬሽን ሶ እቲ ሕቶ ጉዳይና የወደብና ኤርትራ አሰብ ይኹን ካል ወደባትና ኤርትራ ካብ ዝፍክሩሉን ካብ ዝሕንሕኑሉን ካብ ዝተናኸሉሉን قليل زبني حلفن I think if I had the power سلطان تزلون نيرانه I wouldn't spend a day نز ጉዳይ ዝከይ ወዳሁ ስልጣን ይብለይን አቡን ያለኹን ግን ከምናተይ ስምዕት ከነ ሰባት አለውን ከምናተይ ስምዕት ዘለኩም እዚ ጉዳይና ኤርትራ we need strong alliances ነቲ ወደብናትና ክትቀሙሉን ንዓና ከርብሑ ዝኽሉ ልዕሊ ኩሉ ድማ ጸጥታናትና I don't want ካልኩናት ምዚያቶም ዘም ጸጊባ ሃሊል ዝመጻካት ወላ በበትራ ሃሪምካ ተሰደድካዮ يخسرك ግዜ ሃይ ባኽነልካ እዚ ዓይነት ተሓሳስባ ዘሎም ጎረቤትካ ስለዘለውና strong alliance የድልያሎ ኤርትራ and anything ነዝን ክትግበር ዝግበርካ ቅዱስ ኮይኑ ይስማዓና ዝኾነ ይኹን ተበግሶ ነዚ ካውንተር ንክትገብር ተወስዶ ስጉምቲ ልዑል አገዳስነት አለው ምስጥሪያን ክግበር ዝኽል ብፍላይ ድማ ግብፂ ካብ ኩሉ alliance ሲለኩም ካብ ኩሉ ዝምድናታት ግብፂ ትዝበለፀ ዋይ ግብፂ ኢትዮጵያ በመከል ናብቲ ባሕር ከይትመጽ ስለዝደልዩ ዝናዓኻ ሓልዮም ደይኮንስ ንነፍሶም ኢትዮጵያ ክከላኸሉ ክብሉ ዘድሊ ምክልኻል ክገብሩ ክእሉ እዮም and I am pretty sure ግብፂ ንኤርትራ ስጋት እውን ኣይኮነትን ወታደራዊ ይኹን ወላ ብቁጠባዊ ንኤርትራ ስጋት ክትኮን ኣይትኽእልን እያ ኤርትራ ነፍሳ ክትከላኸል ትኽእል እያ ስለዚ በዚ ኮይኑ በዚ እዚ ጉዳይ እዚ ንሳቶም ዝብልዎ ዘለዉ ንእሽተይ ንስማዮ ድሕሪኡ ናብ ካልእ ክሰግር እየ ባህርን ማሳያ የለንም لا ده هتبص على مضيق باب المندب وعلى الخليج العربي አሁን ግን ኢትዮጵያ የምትወስደው ቦታ ቀይ ባህርን ብቻ አይደለም የሚያሳያት ባበል መንደብን ኸሊጅ አደንን የገልፍ አደን ምንም አይነት ወደ ባህር ሕጅን ታዩ ኣብዚ ኢማጂን ኣብ ሶማሊላንድ መጽያ ኣብቲ ናይ ወሽመጥ ናይ አደን ዝበሃል ዘለውን ተመጽያ ዘሎ ጽልዋን ኢትዮጵያ ንዓሰብ እንተመጽያን ዝስምዖም ቃንዛ ንግብፂ ሕሰብዎ ኢትዮጵያ ንግብፂ መጽያ ማለት ንግብፂ በኽሳዶም ተሓኒቆ ማለት ጎረሮም ተሓሪዱ ማለት እዩ ተንበርኪኽካ ኢትዮጵያ መልማን ጥራይ ካለ ምርጫ የብሎም ኒል ጎረሮም እዩ በዚያ ድማ ባቤል መንደብ እንድሕር ሓኒቕካዮም ተወዲያ ኣላ the game is over ስለዚ እዚ ነገር ንኸይፍፀም they will do anything and everything ነዚ ጉዳይ እዚ ንምምካት and that's why እቲ alliance ናይ ኤርትራ ምዚያቶም ሓይልታት ክትውግን ካላ ናይ ኤርትራ ዝበለጸ ዝኸውን እሳቶም እጅ እንታይም ዝብሉ ዘሎ ብስሙ ጅቡቲ ላይ 11 ሀገሮች አሉ ሚሊተሪ ይዘው አሜሪካ እና ቻይና እና ፈረንሳይ ሳይቀሩ ማለት ነው እነዚህ ሀገሮች በሺህ ኪሎ ሜትር አቋርጠው እዚህ ሲመጡ ኢትዮጵያን ደህንነት ሊጠብቁ አይደለም ወይም ጅቡቲ ሊጠብቁ አይደለም ኤርትራ ሊጠብቁ አይደለም ኣነ ዝገርመንሲ ኣብ ጅቡቲ 7 ሃገር ኣለዎ 8 ሃገር ኣለዎ ክብሉ ከለዉ ኣብ ጅቡቲ ዘይኮነ ወደብ ዝጥቀሙ ዘለዉ ከምኦም ሻምናይ ወይ ታሽዓይ ዘይኮነ ኣቡ እንታይ ሽግሮም ዞም ሰባት እዚኣቶም ኣነ ገርመኒ እንድሕሪ ጅቡቲ ካብ ርሑቕ ዝመፃ በዓል ኢማራት ዝኣትዋ ኮይነን ንስኻትኩም ድማ ኣብ ደገ ባሕር ቦ ትጥቀሙ እንተለኹም ገንዘብ ቢልዮን ንኸፍላ ኣለና ትብሉ ተኮይንኩም ካብ ጅቡቲ ባይ ዘ ወይ ጅቡቲ ገበላ ገይራ ፀይታትሎም ያ ታጁራ ዝበሃል ወደብ ከም ድሌትኩም ኣልሚዕኩም ተጠቀሙላ ከም ናትኩም ጌርኩም ተጠቀሙላ ኢላቱም ልክዕ ነዚ ናይ ሶማሊላንድ ምስ ተፈራረሙ ናይ ሶማልያ ሚኒስትሪ ጉዳያት ወፃኢ ሓዳሽ ወደብ ሓዳሽ ደሴት ያ ወላ ኣብ ደገ ባሕሪ ወደብ ያ መስለኒ ነዚ ቦታ እዚ ኣልሚዕኩም
معبيلكم تطعموا لزي معبلي كمان قل قالك كفالات وسيحكم كم ناتكم غيركم كنت تقاملوا أفدقة كفيتنا لكم على نايل وما يعني تجبتي حاليوتنا إثيوبيا يكون زاربهم زلوا إثيوبيا أفدقة بحرناتهم قريفهم لام سومالان تغيدهم عبك سارة خقات أمامي عبك سارة سلو دفره زلوا كي كدخلوا نحن سقوم قال نجار كنجبر لنا يوم زول زلوا زوم سبات ياتهم جن حس النايو زينات كامل لا يسلو زغني نزي عدلات زي ني جبتي لان انا وانت منيسر قدات وصايناتهم انا سيروانيرو كساب حجي ملسي تقبلنا لنا ملسي نصبل لنا انتاي يوم زدلي زلو نساتهم ناي كال بحيل وريرم كوزد عنبر كفيلهم كتقوم كم تمتم شوعات حقراتهم مسيوم زلو كفيلهم كتقوم زدلي يكونون ناتهم صقاتات ايكوننسي حمدهم كم خايكولون ورق ما يعبدهم هريم وحج زخيد نعوت تو كبل زدليسي ناي كال حقر مسيوم كتقومون وريرم كحزون حيل ايرومن حيل بحرومن ابو كمالسو يتمدبهم باي بوغن بعين ايرتران تاريخ هايسي مال بفنجه تدفيكا زوصا خاسي ابزي عدخا فدريشن جبريلهم علم زفقدول كانعو اب حصير عمد قتيلكا وريركا جزاي خوين كابيرترا تقمط زنبركا حج تمليسكا حيل بحر نكخفد دليلخو صطناتيك وحزيه سراويتي ابزكو تنتلكا I don't know أبيرترا كأمنا كاز خلي لأن إلا مجابري أنا أتكم من قصة ذي مسيا أبيرترا مالتي كم تنساتهم زدليو ديمقراطية أبيرترا كان دق فينا قبل خلو مجابري من قصة أبيرترا قبل سلوز دليمبر أبيرترا قفز بلا independent خوين كوسن زخل من قصة سلوز دليو يكون again إذا topic ناي بحري لعلن تحتني بالولو ألا ما دم مالو نتيز بناتهم بيلا غيركا حزب تأمرون مجباري دايو كنت تصبون نجار أبز نجار زي دليتاتهم سلوز قلت سلو حزب أبيرترا كلب مالهم خلالو لبونا وحيد وويون فلتات وحيد واي كونجن أحواتنا شرو حدينا نبلع زوريانا حديو بيت خرسيان تمساسالي لمدتات لنا صلوتنا تمساسالنا تالو سوات كوميلهم جنسهم كم تشفت عفاي قرفوها كم مقتال قرفوها نعاك حسمك كايلهم تطوع يبلون كمان هاي مانو تالا كايلهم كم الجراح توصل عيد اليوغانيو رازي لسخاب فلو يناباتهم سجاجة تبللهم هنيات كل وقت كايبلو قربيت كايم تمساسالنت كل وقت غلي الزجل هجراو ربحها حجتات جيركان عطاتهم كتركبوا له مغنيات يبل بزي اكزاكت اللي تسخا حدا يدقبرنات بلو زلغا نعطاتهم حدث لزقبرك اي محروخانيو مالت مالي نايت مال تاريخ رأيو كنديز بيم شفتي معه كنديز بتقتلوا ابتي ورارات لكم يلا ابتي زبنا مجزعتي ابعدنا خلو انت يقبرني سلازي بتزبلوا حسوت مخانو بكل من قدر مايت بروباغندا ناتهم بتحاده بزي دي افدق بحرخه كترينا فتنك هلها ካለ ጎስጎሳድ ማለት የራሳቸውን ጥቅም በሺህ ኪሎ ሜትር ርቀት ነው እያስጠበቁ ያሉት። ሁለተኛ ይሄ የቀይ ባህር ጉዳይ ቀይ ባህር የሚባል አጠቃላይ ጥቅል የዓለም ሀብት እንጂ የሆኑ ሀገሮች ሀብት አይደለም። ዓለም አቀፍ ህጉ ቀይ ባህር የዓለም ሀገራት የሚጠቀሙት ነው። የዓለም መርከቦች የኢትዮጵያ መርከቦች ሳይቀር ሌት ተቀን ሲንሳፈፉበት ይውላሉ። ሌላው የዓለም ህግ ደግሞ ምን ይላል? ቀይ ባህርን በቅርበት ያላቸው ሀገሮች ማንኛውም ሀገር ለቀይ ባህር ቅርብ የሆነ ሀገር የተወሰነ ራዲየስ የሚወስን የባለቤትነት የሉዓላዊነት ግዛት ይኖረዋል ይላል። የውስጥ ጣጣችንና መከራችን ይዞን ነው እንጂ እንደ ድሮዎቹ ነገስታቶች ለአገር ሉዓላዊነት እንደሚያደርጉት ነጋሪት ህዝቤ ሆይ ተከተለኝ ደግፈኝ የሚል አዋጅ የሚነገርበት ደረጃ ላይ ደርሰናል። ግን ስንቱ ነው የሚሰማው? ስንቱ ነው የሚደግፈው የሚለው ተማማለው أواج ترى يزدلنا زلوا ورينا خنحز يزبل زلوا أواج يزدلنا ورينا خنحز this is the تقربت حجرنا زيو تي ناتوريتو منجستي كنا نزخ قبل على جلس بالله منجست ما عسكو ينوم زيهم يبل منجستهم حدا حزبهم حدا اللي يتناتهم حدا زي discussion زي فقرن سلام زو هو بايكون yes بعلى أمين الله صنيم حيلس لزي بلنا كم زي مدرخ سلازي لنا نبعلنا بحنفشوش نبر سلازي لنا exactly that's the point بحنفشوش تنبر دلها that's the point لذي نزي حنفشوش ناتهم كتك أملك تكلال لك كابزو ندحر وزينا نزي حنفشوش تطو ندحريلو انتاي كنقبرنا يزم لكم زلو هزبنا قاريت سويكا بميكروفون أويشكا ناب إيرترادي ناب كال وسيد كناب إيرتراخا كال يكدوني I mean في سوماليا كاكو تشنشي دشان الله imagine إذا زربازيا كل جزء ذكروا منجس إثيوبيا أبتحت مرحلة ملس زيناوي أوباما خم دليت أوف النابلو كله أوف يزبلني أوباما دليتهم يمزبوهم نيرو
ፈርዲهم ለው ኣብ UN ኤርትራ ይግዱ ድሌቶም እዚ ኩሉ ከለዎ ኣብ ውሽጢ ሶማልያ ሰራዊት ከለዎ ስለምንታይ ኣብ ደገ ባሕሪ ዘይወስዳው ስለምንታይ ካብቲ ናይ ሶማልያ መዓት ኣብ ደገ ባሕሪ ዘሎ ሶማል መበቆል ዘለዎ ህዝቢ ኣለዎ ብወፂኡ ኣብ ደገ ባሕሪ ክወስድ ዘይከኣለ ምክንያቱ ሕልምናቱ ትግራዋይ ስለ ዝኾነ እሱ ኣብ ደገ ባሕሪ ተኮይኑ ኤርትራ ምስ ተረመሰት ብኤርትራ ኢና ክንወስድ ዘለና ስለምንታይ ንኤርትራ ምስ ኣጥፋና እቶም እቲ ናይ ትግራይ ትበሃል መለስ ዜናዊ ሕልምናቱ እቲ ፌደራል መንግስቲ ከቆሞ ከሎ ምስ ሓየልና ኢትዮጵያውያን እናበልና ምስ ሓየልና ሃብቲ ምስ ገበርና ሚሳይላት ናብ ትግራይ ምስ ኣተና ብገዳም ብዕፅዋን ድማ ነቲ ናይ ኤርትራ መንግስቲ ምስ ኣፍረስናዮ ነቲ ናይ ኤርትራ ባሕርን መሬትን ወሲድና ጉድባይ ኢትዮጵያ ክብሎም ይትመደብ ነይሩ ኢትዮጵያ ጉድባይ ኢሎም ነቲ ናይ ኤርትራ ወይ እውን ንኢትዮጵያ በታ ዓሰብ ገለገዲፎም ነቲ ካልእ ኤርትራ ወሲዶም ንሳቶም ክንፀሉ ሃገር ክኾኑ ነይሩ ሕልሚ ዓባይ ትግራይ ዝበሃል ካብ ዜሮ ዝተበገሰ ከይመስለኩም there was a plan ናባት ከምዚ ገይሮም ከምዛ ነዝብሎ ዘለኹ ዓዊሎም ኣይተዛረብሉን ክኾኑ ክእሎም ግን እቲ ፕላን ንኤርትራ ምሰረኹ መሽካ that's why ፍሉይ ኣፅዋራት ኣብ ትግራይ ዝኽዝኑ ዝነበሩ እዚ ፍሉይ ኣፅዋር ዝኽዘን ዝነበረ ባይደ ወይ ገሊና ብኤርትራ ከምዝኣተወ ዝንገር ኣብቲ ኩናት ማለት እዩ እንታይ እዩ እቲ ፕላን ንኤርትራ ርኽምሽ ኣቢልካ ኢምፕሎድ ከም ትገብር እንድሕር ጌርካ ነቲ መሬታን ባሕራን ናብ ነፍስኻ ወጊንካ ነቲ ትግራይ ዝበሃል ምስ ኤርትራ ጌርካ ነፍስኻ ትንፅል እታ ኣርቲክል 39 ናብቲ ሕገ መንግስቲ ክእትዋ ከሎ መለስ ዓሻ ስለ ዝኾነ ኣይኮነን ሓደ መዓልቲ ካብዚ ኢትዮጵያ ዝበሃል ኣብዚ ሰላም ክንነብር ኣይንኽእልና ዝብል እምነት ነይርዎ እዞም ኩሎም ኣምሓራ ኦሮሞ ከባቢ 30% ኦሮሞ እንድሕር ኮይኑ 25% ኣምሓራ ብ5% ተጋሩ ክመሓደሩ ይክእሉን እዮም ስለዚ ዝኣኽለና ወሲድና ንዓድና ማዕቢልና ዝኣኽለና ወታደራዊ ዓቕሚ ምስ ሃነፅና ሽዑ ተበተን ትብላ ሃገር ንስኻ ድማ ንኤርትራ እንድሕሪ ስዒርካ ንኤርትራ ወሲድካ ትካረጀሎም ካብኦም እዚ ነይሩ እቲ ፕላን ናቶም ግን ነዛ ኩላ ከየስለተ ስለዝተጠልመት ስለዝተወድዕ ዕድሚኡ ነዛ እናሓለመ ከይዱ እቶም ድሕሪ ዝነበሩ ድማ ዛ ምኽሪ ነገሮም ታ ታክቲክ ኣይነገሮም ታ ፕላን ኣይነገሮም ኣይኮነን ነታ ንኢትዮጵያ ከብሉ እታ ትግራይ ትበሃል እውን ክቋፀርዋ ኣብ ዘይክእሉ ደረጃ በፂሖም ኣለው ፅኒሕልና ክንሪአና ግን ኣገይን እቲ ፕላን ናቶም እዚ ትመስል ኣይ ቲንክ እቲ መርሕነት ናይ ኤርትራ ብንፁር ዝኾነ ንኢትዮጵያ ከም ኢትዮጵያ ክሪኣ ክኽእል ኣሎ ከምቲ ኣብ ርእሶም ዘላት መርሕነት ፅቡቕ ዝኾነ ዝምድና ዘለዎ ሰላምን ርግኣትን ዘለዎ ቁጠባዊ ኢንቴግሬሽን ዘለዎ እቲ ሕልምታት ናይቲ መንግስቲ ኤርትራ ካሊእ እዩ እቲ ዞባቲ እቲ ሪያሊትን ከምኡ ይኮነን እቲ ክውንነት ከምኡ ይኮነን ንስኻ ከምኡ ትሓስብ ትኽእል ኢኻ ንሳቶም ግን ከምኡ ክሓስቡ ድሌት የብሎም ምሳኻ ኢንቴግሬት ተገይሮም ንዓኻ ክውሕጡኻ ስለ ዝደሊ ጥራይ እምበር እንካን ሃባን ኢሎም ክዓብዩ ስለ ዝደሊ ይኮኑን ተዘየለ ምስቶም ካልኦት እውን ከምኡ ገበሩ ነይሮም ኣይገብሩን እዮም እቶም ካልኦት እውን እኮ እናፋጠጡሎም እዮም ዝነብሩ ዘለዉ እዚ ኣገይን ኣብ ኤርትራ ዘለዎም ኣጠማምታ ንፁር ክኾነና ይግባእ ለኢኮኖሚያዊ እድገታችንም ኪ ተራለው ለሀገራችን ደህንነት ማስጠበቂያም በጣም ትልቅ ተጽዕኖ አለው ብዬ ማመን ጀመርኩኝ እና በጦርነቱ ወቅት ኦፊሻል የሚታወቅ በጦርነቱ የአሰብን መያዝ አለብን የሚል አቋም ነበረኝ እዚ ትሪእዎ ዘለኹም ሓደ ካብቶም ኤሊት ናይ ትግራይ ሕጂ ናብ ስልጣን ክመፅእ ሕቑሕቕ ዝብል ዘሎ እዩ ዕላማ ናተይ ድማ ኩሉ ግዜ ኣብ ቀይሕ ባሕሪ ክንህሉ ኣለና ኣብቲ ግዜ ኩናት ናይ ወራር ናይ ኢትዮጵያ ዝነበረ 98-2000 ዝተኻለና መጠን ንዓሰብ ክንሕዛ ኣለና ዝብል መርገፂ ነይሩኒ ኢሉ ተቃሊሱ ኣይሰለጦምን ሽዑ ተገሊፉ ካብቲ ቦታቲ ስለዚ እዚኣቶም እዮም ቶም ሕውነት ምስ ህዝቢ ኤርትራ ብላብላ ዝብሉ ዕላማኦም ነዚ ይመስል ተነፂላ ተወሲዳ ዘላ ያው ሰራዊት እቶ ተባሂሉ ዝብልያ ቀሪባ ዘላ ሰራዊት እቶ ተባሂሉ ዝቀረበትሉ መንገዲ እዚ እዩ ኢንተርናሽናል ቦርደር ምሕላው ብናይ ፕሪቶሪያ ስምምዕነት ናትኩም ሓላፍነት እዩ ከቢድ ፀገም የጋጥመና ኣሎ እንታይ ከም ዝመፀና እውን ኣይንፈልጥን ምስ ሻዕብያ እኮ ናይ ሰላም ስምምዕነት ኣይገበርና ምስ መንግስቲ ኢትዮጵያ ኢና ናይ ሰላም ስምምዕነት ጌርና ዘለና ናይ ትግራይ ናይ ውሕስና ክህሉ ብፍላይ ካብ ደገን ዝመፅእ ሓይሊ ናይ ምክልኻል ሓላፍነት ባናትኩም እዩ ትግራዋይ ከም ሓደ ናይ ፖለቲካ ትግራይ ዝከታተል ሰብ ከመይ ተዋሪድና ከም ዘለና ዘርኢ እዩ ተዋሪድና ኢና ዘለና ለውጢና እንደል ዝበልዎ በቃ ለውጥ ኩሉ መንእሰይ ብምሉእ መፅኡ ኣሎ ድሕሪ ዝባይዞ ድሕሪት ኣይምለስን ይብል ጌታቸው ድሕሪት ኣይምለስን ኣታነ ድሕሪት ምምላስ ቅድሚት ዲኻ ትምለስ ቅድሚት ዲኻ ክትጎይ ክትሃድም ዲኻሲ ትወርቅ እንደተጠብሎ ሓግዙን እንደበሎም እስቲ ሓግዘኒ ኢልካ ዘሎ ስታንድ ሓደገኛ ይባሃል ጀነራል ጻድቃን ካስተኻኸሉ እዩ ዘለዎ ትሒዝዎ ዘሎ ስታንድ ሓደገኛ ይባሃል ኣየ ኣምሹር ኣብቲ ምይጥና ክንልዕኖ ኢና ብዝርዝር ግን ናይ ትግራይ ሰራዊት ጉዳይ ብትክክል እዩ ኣነ ሕዚ ትግራይ ኣብ ናይ ፖለቲካ ካርታ ህሉ እዚ ኣይና ንብለኩም ዘለና እቲ ሕንፍሽፍሽ ኣብ መንጎኦም ዘሎ ብፍልይ ዝበለ
ኣብ ካልእ ደረጃ ይተበፂሕ ዘሎ ስለዚ ትዕንፍሽፍሽ ነዚ ይመስል ናብ ኤርትራ ገጽና ክንሰግርና ሕጂ ኤርትራውያን ኣብ ኡጋንዳ ኣስታት 3 ቢልዮን ዶላር ኣብ ቁጠባ ኡጋንዳ ኣበርኪቶም ተባሂሎም ኣብ ኡጋንዳ ዝርከቡ ልዕሊ 300 ኤርትራውያን ኣወፈይትን ካልኦት ዕዱማትን ዝሳተፍሉ ዋዕላ ን21 ታሕሳስ ክካየድ ተመዲቡ ከም ዘሎ ተሓቢሮም እቲ ኣብ ፓላስ ፕሌይ ፓርክ ክካየድ ተመዲቡ ዘሎ ዋዕላ ብምትሕብባር ማሕበርኮም ኤርትራውያን ነበርቲ ኡጋንዳን ብጽሕፈት ፕሬዝደንት እቲ ሃገርን ዝተዳለወ ምዃኑ መርበብ ዜና ናይል ፖስት ጠቒሱ ኣብቲ ንኻልኣይ እዋን ከም ዝካየድ ዝተገለጸ ዋዕላ ቀዳማይ ሚኒስትር ኡጋንዳ ዝርከቦም ዝተፈላለዩ ሰበስልጣን እቲ ሃገር ኣምባሳደር ኤርትራ ኣብ ኡጋንዳን ካልኦት ዕዱማትን ክሳተፍሉ ምዃኑ እቲ ምንጪ ኣፍሊጡ እቲ ንብዙሕነትን ሓድነትን ዘጣመረ ቴማ ዘለዎ ዋዕላ ኣብ መንጎ ኤርትራውያንን ኡጋንዳውያንን ኣውፈርትን ነጋዶን Yes, the article is ab media ከዘውሩ ኢላላ ልዕሊ 300 ኤርትራውያን ኢንቨስተርስ ካብ ዲያስፖራ ድመጽ ማለት እዩ for second diaspora ናይ ዲያስፖራ ኮንፈረንስ ኣብ ዝብል I think እቶም ኢንቨስተርስ ኣብ ኡጋንዳ ዝቕመጡ ናብ ከባቢ maybe ኣብ ባጅባ ኣብ ካልእ ዝቕመጡ ካብ ደገ ዝመጹ እውን ክህልው ይኽእሉ እዮም እዚ ናይ ብሓቂ ንሶማልያ ንኡጋንዳ ኣገዳሲ 3 ቢልዮን ናይ ኣሜሪካ ዶላር ኮንትሪቢሽን ከም ዘሎም ኤርትራውያን ያትገለጸ ኣርቲክል እዚኣ and ኣብዝላት ክምታ አርቲክል ዲቴይልስ ናታ ስለዚ ኤርትራውያን ኣብ ቢዝነስ ንቅሓት ዘለዎም ናይ ብሓቂ ናይ ቢዝነስ ኣፍልጦ ዘለዎም ክሳብ 3 ቢልዮን ናይ ኣሜሪካ ዶላር ኣብቲ ቁጠባ ናይ ኡጋንዳ ኮንትሪቢዩት ዝገብሩ እዮም ኢልዎም as significant number 3 ቢልዮን ዓብ ገንዘብ እዩ እዚ ገንዘብ እዚ ሓደ ብክልተ መንገዲ ክትሪኦ ትኽእል ኢኻ ኤርትራውያን ኣብ ከምዚ ዓውዲ ኣብ ካልእ ሃገር ዓብ ሰፊሕ ህዝቢ ዘለዎ ኣብ ቀርኒ ኣፍሪካ ድማ ኣገዳሲ ኣብ ቁጠባ ኣብ ዝኾነ ይሳተፉ ምህላዎም ብፅቡቅ ክትሪኦ ትኽእል ኢኻ በት ብግምት ኣሉ ክትሪኦ ከለኻ ክንዲዚ ዝኣክል ካፒታል ናይ ኤርትራ ስለምንታይ ናይ ኤርትራ ክኣቱ ዘይድፋኣሉ ንኣብነት እዚ ናይ ኢንቨስተርስ ፕላትፎርም ንሪኦ ኣለና ብተደጋጋሚ ኣብ በዓል ኡጋንዳ መበል ካልኣይ ግዜ መበል ሳልሳይ ግዜ ዝግበር ዘሎ ስለምንታይ ንኤርትራውያን ኤርትራውያን ኢንቨስተርስ ንክኣትው ዝብል ኤርትራውያን ጥራይ ዘይኮነስ ናብ ኤርትራ ኢንቨስት ክገብሩ ዝኽእሉ ሰባት ተባሂሉ ፕላትፎርም ዘይዳሎ ማለት ኣብዚ ዲያስፖራ ዋላ ብዙሕ ሰብ ኣሎ ስለምንታይ ማዕረቲ ናይ ማሕበረኮም ምትእኽኻብ ገለ መለ ክበሃል ከሎ ንኢንቨስትመንት ጥራይ ዘገድስ ተባሂሉ ንኢንቨስተርስ ዝኸውን ኣብ ዓመት ሓደ ግዜ ድዩ ክልተ ግዜ ድዩ ገለ ክግበር ዘይክእል ብዝያዳ እቶም ኤውሮጳውያን እዮም ካልኦትን ክመፁ ይኽእሉ ኣይኖ እገዳ ስለ ዘሎ ክትብል ኢኹም እገዳ የለን ዝበለ ሰብ የለን ኡጋንዳ እገዳ የብላን ወይ እውን እገዳ ኣሜሪካ ወርጃትላ ነይራ ግን ዓብ እገዳ ኣይኮነለን ከን ኣብዚ ሓለፈ ዓመት ኣብዚ ሪፖርት ገይረልኩም ነይረ ግን ብሓፈሻ ሙሰቪኒ ወይ እውን ኡጋንዳ እንታይ እዮም ዝገብሩ ዘለዉ ኣሜሪካ ትህቦም ዝነበረት ሓገዝ ስለ ዘቋረፁሎም ኣሜሪካ ብሰንኪት ናይ ግብረ ሰዶም ዘታተትዎ ሕጊ ብዙሕ ሓገዛት ተጠዋቢላትሎም እያ እገዳ ገይራትሎም የላን ግን ሓገዛት ተጠዋቢላትሎም እያ ሙሰቪኒ ድማ እንታይ ኢሉ ሓገዝኩም ውሰድዎ ንዓኹም ንሕና ካልእ መንገዲ ክንፈጥር ኢና ኢሉ ምስ ቻይና ነቲ ናይ ነዳዲ መስመር ዝከውፅኦ ዝደሊ ምስ ቻይና ዲል ምግባር ድዩ ምስ ራሻ ኒኩለራዊ ቦታ ንምግባር ድዩ ከምኡ ድማ ንኣፍሪቃውያን ዝያዳ ንኤርትራውያን ድማ ዝያዳ ኣብቲ ቦታ እቲ ክፃወቱ ከም ዝኽእሉ ክዕድሞም ኢና ንርኢ ዘለና ስማርት ሙቪ ብኡጋንዳ ፅቡቅ ምንቅስቃስ እዚ ድማ ብርግፅ ንኤርትራውያን ፅቡቅ ምቹእ ባይታ ብምርካቦም ኣብ ስደት ዘሎ ኤርትራዊ ከምዚ ዓይነት ባይታ ክፍጠረሉ ከሎ ትሕጎስ ኤርትራውያን ፅቡቅ ንክረኽቡ ደስ ስለ ዝብለና ኣብ ካልእ ዓለም ቢዝነስ ምግባር ድማ ኩሉ ግዜ ከም ሕማቅ ጥራይ ክረአ የብሉን ምክንያቱ ኣብ መወዳእታ ኤርትራ ውዕል ህዝቢ እዩ ንእሽተይ ዕዳጋ እዩ ኤርትራውያን ዓበይቲ ኢንቨስተርስ ክኾኑና እንተኮይኖም ብኣፍሪቃ ደረጃ ዝዋስኡ ክኾኑ ኣለዎም እዞም ኩሎም ኣብ ጁባ ዘለው ኣብ ኬንያ ዘለው ኣብ ኡጋንዳ ዘለው ኣብ አንጎላ ዘለው ኣብ ዛምቢያ ዘለው ኣብ ሩዋንዳ ዘለው ኣብ ገለመለ ዘለው ኩሎም ኣቢልካ እዮም ባሕኒ ጎኒ ኤርትራ እንተኣትዮም እዚኦም ሰባት እዚኣቶም ነቲ ዘለዎ ቦታ ክገጥፍዎ ኣይኮኑን እንታይ ዝፈጥረልካ እዚ ንግዲ ኣብ መንጎ ኤርትራን ሩዋንዳን ንግዲ ኣብ መንጎ ኤርትራን ዩጋንዳን ንግዲ ምስ ኬንያ ንግዲ ምስ አንጎላ እቲ ንግዲ ንክቕፅል ዝለዓለ በርክቶ ክገብሩ እዮም ዋይ መሰረት ስለ ዘለዎም ናይ ቁጠባ ሪዋሎም ቱ ኮኔክሽንስ ስለዚ ኣብ ካልእ ኣፍሪቃ ናይ ንግዲ መደበራት ክህልወካ ከሎ ዓብ ኣገዳስነት ኣለዎ ከምዚ ብኣሉታት ጥራይ ዝረአ ኣይኮነን ኤርትራ ድማ ብቁጠባ ናብ ዝለዓለ ደረጃ ክትሰጋገር ተኮይና ልክዕ ከምዚ ናይ ቻይና ታውን ዝበሃል ኣብ ኩሉ ዓለም ዘሎ ተርዲኹሎም ቻይና ታውን ኣብ ኩሉ ዘሎ እዚኣቶም ድማ ልዑል ኣገዳስነት እዩ ዘለዎ ነቲ ናይ ቻይና ኢሜጅ ንምቕያር ልክዕ ከምኡ ድማ ኤርትራን ኮሚኒቲ ኣብ ቢዝነስ ዘተኮረ ኮሚኒቲ ክህልወና ከሎ ኣገዳስነት ኣለዎ የግዳስ ልክዕ ከምዞም በዓል ኡጋንዳ ዝገብርዎ ዘሎ ጁባ ዝገብርዎ ዘሎ ገለ ስለምንታይ ነቶም ኢንቨስተርስ ንክትዕድም ዘይትፍትን ማለት እቲ ህዝቢ ክተዓፃፀፍ ይኽእል እዩ ፀገም ከም ዘለካ እገዳ ከም ዘለካ ንመንግስቲ ጥራይ ኣይኮነ ዝምልከት ህዝቢ ኤርትራውን እኮ ይፈልጥ እዩ ግን
كمي غير كاف دغتا تخفتلو نت حزب كساتف سلامتاي بوليسታት ናትካብ ዝቀልጠፈ ምስቲ ንትሰብ ክትገልጸሉ ዘይትፈት ገለገለ ሰባሉ ሕጂ አሎ ኮት ከምዚ ኣሎ ግን ክትገልጽ ክትክል ኣለካ ኡጋንዳ እኮ ዌብሳይት ኣለዎ ናይ ኢንቨስትመንት ወይ ውን ሓበሬታ ናይ ኢንቨስትመንት ኮሚሽን ከሎ ስለምታይ ነዚ ኢቨንት እዚ የዳልወሎ ሞር ምስቲ ህዝቢ ቀሪቦም ንኽዘራረቡ ነቶም ክርድኦም ዘይክላ ዌብሳይታት ደልዮም ክረኽቡ ዘይክሉ ወይ ውን ዘይ ክውስኑ ዘይከኣሉ ዘሎ ንምሕጋዝ ማለት ስለዚ ከምዚ ዓይነት ቬኒዩስ ኢቨንትስ ምግባር ልዑል ኣገዳስነት እዩ ዘሎ ኤርትራ ድማ ኣነ ብዙሕ ግዜ ይዛረብ ናይ ጣልያን ኢንቨስተርስ ክመፁ ካ ፅቡቅ እዩ ናይ ቻይና ኢንቨስተርስ ክመፁ ካ ፅቡቅ እዩ እቲ ዝበለፀ ኢንቨስተር ግን ኤርትራዊ እዩ ኤርትራ ብዙሕ ዓቕሚ ዘለዎ ደገሰብ ኣለዋ እዚ ሰብ እዚ ጥራይ መፅዩ ቦታ እንደረብካዮ ምቹ ቦታ ተፈጢርካሉ ፖሊሲ እንተጌርካሉ ነታ ኤርትራ ዘሎ መንሰይ ክጠቕሞ ዝኽእል ዛብ ደገ ዘሎ እዩ እዚኣ ፈላሊና ክንረ ኣነ ብዙሕ ግዜ ኣብ ቻናል ይዛረበ እዩ ኣብ ውሽጢ ዓዲ ዘሎ መንሰይ ቀዳምነት ክዋህበ እየ ዝደሊ ጽቡቅ ክረክብ መን ይግን ጽቡቅ ገብረሉ መንግስቲ ኤርትራ ሃበይ ምስ ይገብረሉ መንግስቲ ገብራ ይክልኒ ድሩት ያው መንግስቲ ናይ እዚ መንግስቲ ይገብራሉ ፕላትፎርምስ ፈቲሩ ትካላት ካዕትዋ ከለዋ ናይ ስራሕ ዕድላት ክትፈጥሩ ዲኹም ይብሎ ስራሕ ግን ቀዳምነት መን ትባው እቶም ኣብ ኣገልግሎት ዘለው ነቶም ኣብ ገለ ዘለው እዚኣቶም በትምሉእ ደሞዝ ቀዳምነት ክዋህቦም ከም ዝኽእል ብከምዚ ካ ክትክሕሶም ትኽእል ፖሊሲታት ናትካ ብምስትኽኻል ትክክለኛ ፖሊሲ ትገብር እሞ እቶም ሰባት እቶም ኣብ ኤርትራ ብዙሕ ዋጋ ዝኸፈሉ ዝበለፀ ዕድል ከም ዝረኽቡ ዝበለፀ ናይ ስራሕ ዕድላት ከም ዝረኽቡ እቶም ሓንጊዶም ዘይ ኣብቲ ኣገልግሎት ወይ ብዙሕ ዘይገልግሉ ድማ ብመንፅሩ ድሕሪት ከም ዝስርዑ ትገብሮም ስለዚ ነቲ ዝፀዓረ ክረክብ እንድሕር ኮይኑ እምበር መንግስቲ ኤርትራ ወርቂ ሸይጡ ወይ ነዳዲ ገይሩ ገንዘብ ንነፍሱ ወከፍ ሰብ ክዕድሎ ማለት ኣይኮነን ደዝን ወርክ ክንዱ ዓቕምካ ክህልዎ ይክእልኒ እቲ ዝበለፀ ክገብሮ ዝኽእል ነቶም ኣብ ደገ ዘለው ሰባት ብዝተፈላለየ መንገዲ ኣብ ከኣምኑሉ ዝኽእሉን ክዕወትሉ ዝኽእሉን ዝበሎም ቻሪቲ ዘይኮነኻ ከምዚ ገንዘብ እናባህለልካ ነትዮም ንሕግዝ ኣለና ፅቡቅ እዩ ትመሓገዝ ግን ዝያዳ ሃገር ትምዕብል ብሓገዝ ኣይኮነት ወይ ውን ገንዘብ ኣኪብካ ገለ ስለ ዝሃብካ ሃገር ኣይምዕብልን ይብኹም ሃገር ዝምዕብል ሰባት ትካላት ተፈጢሮም እቲ ትካላት ነብሱ ክረብሕ ክብል ሰራሕተኛታት ትቆፅር ጥራ ነገር ክገዝዩ ገለ ነገር ክገዝዩ ገለ ነገር ክጥቀሚ ኣብነት ናይ ገዛውቲ ፍቃድ ተይብካ ገዛ ክሰርሕ ሰብ ብዙሕ ነገር ክገዝዩ እቲ ነገራት ናብ ሲሚንቶ መንግስቲ ዝሸጦ ተኮይኑ መንግስቲ ክረክብ እያ ታዊ ዚንጎ መንግስቲ ዝትወ ተኮይኑ መንግስቲ ክረክብ እዩ ካልእ ድማ ነዳቃይ ክህሉ እዩ ብታዓዲ ምን ይዋለ ክህሉ እዩ ሑፃ ዝሸይጥ ክህሉ እዩ መኪና ናይ እምኒ ትፀርግ ክትህሉ እያ ገለ ክትህሉ ኩሉ እንታይ ይኸውን እቲ ሕብረተሰብ ኣብ ስራሕ ይኣቱ እቲ ገዛ ዝሰርሕ ዘሎ ገዛ ይሰርሕ ስለ ዘሎ ዕጋበት ክስምዖ ይኽእል እዩ እቲ ገዛ ተጀሚሩ ክሳብ ዝውዳእ ግን መን እዩ ዝረብሕ ህዝቢ ዝረብሕ ካብቲ ዓዲ ዘሎ ናይ ስራሕ ዕድላት ረክብ ናይ ምዕባለ ዕድላት ረክብ ካርፔንተር ዝመሃሩ ዘሎ ብካርፔንተር ክሰርሑ ይኽእሉ ናይ ሓፂን ፅርበት ዝመሃሩ ዘሎ ናይ ሓፂን ክሰርሑ ይኽእሉ እቶም ኢንጂነራት ኢንጂነሪንግ ዝመሃሩ ዘሎ ኢንጂነራት ኮይኖም ክገብሩ ይኽእሉ ኮንትራክተርስ ዝኾኑ ስለዚ ገቨርንመንት ቦልድ ዝኾነ ዓብ ስጉምቲ ንእሽተይ ዝኾነ ዓብ ስጉምቲ ክወስድ ክኽእል ኣለዎ ወላ እውን እቲ እገዳ ክትብድሆ እንድሕር ኮንካ ኣብዚ ሕጂ ሓውሲ ሰላም ዘላትሉ ዝያዳ 2025 ዝያዳ ክድፋሉ ፕሬዚደንት ኢሳያስ ኣብቲ ኢንተርቪው ናቱ ናይ ከምዚ ተበግሶ ከም ዘለዎም ንጹር ዝኾነ ፖሊሲ ውዱእ ዝኾነ ነገር ክቐርብ ከም ዘለዎ ተዛሪቡ ነይሩ እዚ ነገር እዚ ክውዳእ ክኽእል ኣሎ ታይም ኢዝ ኢምፖርታንት ታይምስ ኦፍ ኤሰንስ ብሎ ግዜ ኣገዳስነት ኣሎ ኣገዳስነት ስለ ዘለዎ ድማ ኣገዳሲ ስጉምቲ ክውሰድ ክኽእል ኣሎ ምውሳድ ጥራይ እውን እኹል ኣይኮነን ኮሚኒኬት ክትገብሮ ክትክእል ኣለካ ብዝተፈላለየ መንገዲ ነቲ ህዝቢ ክትእምኖ ክትክእል ኣለካ ኮፍ ኢልካ ክትረድኦ ክትክእል ኣለካ ምክንያቱ ሃገርካ ያ በዓልካ ክትሓልየላ ኣለካ ገለ በለ ፅቡቅ እንዴሱ ኣብ ስዊስ እኮ ሃገርካ ስለ ዝኾነ ንኣብነት ኢንቨስት ክትገብር ትኾንካ ኢንቨስትመንት ኮሚሽን ኣሎ ማዓት ሓበሬታ ድማ ኣለዎ ኢንቨስት ክትገብር ክትመፅእ ከለካ ድማ ኣድቫይስ ይቡካ they have advices okay ስዊስ ከወዳድራ ይደልኒ እዚ ናይ 100 ዓመት ጋፕ ኣለዎ ነዚ ክዳለወሉ ብዙሕ ገይሩ እዩ ኤርትራ ግን ኣብ ከምኡ መድረክ የላ ኣይገይሪ ካብቲ ዘለኻዮ ሽግር ንክትወፅእ ግን ካልእ ጌርካዮ ዘይትፈልጥ ነገር ክትገብር ክትክእል ኣለካ ቅድሚ ሕጂ ዘይገበርካዮ ሓድሽ ነገር ክትፍትን ክትክእል ኣለካ ሓድሽ ሜላ ከተታታቱለካ ሓድሽ ጥበብ ከተታታቱለካ እዚ እንተጌርካ ድማ ለውጢ ክመፅእ ይኽእል በሪ ኤምባሲታት ኣለውና እኒኦም ኣብቲ ኤምባሲታት ዝያዳ እቲ ኤምባሲ ናይቲ ማሕበረኮም መላይ ጥራይ ዘይኮነ ሓደ ሰብ ነዚ ናይ ኢንቨስትመንት ጥራይ ዝኣሊ ነቲ ሰብ ኣጆኹም በዚ እንተኸይድኩም ከምዚ ክትገብሩ ኢኹም ኦኬ ኣብዚ ትካል ክትገብሩ ክሕግዘኩም እያ ይብሎም ግን መንገዲ ይነግሮም ኣብ ቤት ፅሕፈት ከምዚ ትኸይድ ከምዚ ዝገበርካ ኣብዚ ከለካ ድማ እዝን ከተማለ ትኽእል ኢኻ ቀፃሊ ነዚ ሓበሬታ እዚ ድማ ዲስትሪቢዩት ዝገብሩ ኣብ ኤርትራ ከይዶም ፅቡቅ ነገር ንዝገበሩ ድማ ናምፃኻ ክስቶ ከምዚ ገይሩ ገለ ስእልታት ናምፃኻ ከምዚ ገይሮም ድሕሪ ኢልካ ሰብ ንዑር እዩ ቀኒዩ ደስ ኢልዎ ክኸይድ ይኽእል እዚ ድማ ክስራሓሉ ይግባእ ብዙሕ ግዜ ምቕታል ድማ ዋጋ የኽፍለካ እዩ ስለዚ ኣይ ሪሊ ሆፕ እዚ ኩሉ ገንዘብ ካፒታል ናብ በዓል ኡጋንዳ ናብ በዓል ኬንያ ናብ በዓል ጁባ ዝኸይድ ዘለዎ ገለ ክፋል ናቱ ናብ ኤርትራ ክኸደሉ ዝኽእል መንገዲ ኣክቲቭሊ ክስራሓሉ ይግባእ ኣቡኻ ምትዕፅፃፍ ግዜ ክወሃቦ
ደስ ብለኒ ተስፋ ንገብር ድማ ኣብ 2025 at least እዚ ኢኒሺያቲቭ እዚ ተቐባልነት ክረክብ ተበግሶ ክውሰደሉ እቶም ነዚ ነገር ዝያዳ ትፈልጡ ድማ ናትኩም ሓበሬታታት እውን ቀጻሊ ሼር ምግባር ከድልየኩም እዩ ምክንያቱ ሰብ ባዕሉ ክፈልጠሉ ኣይበሃልን እዩ عميل تلت خوينكا كل زي ادفرتايز كتقبر تتكل لك بزي قد سيغا خاديو ايكونن سب كتركب خوينكا you have to advertise credible سبكا ابالنا منغست خويني خا قبر زلون برغلا سب خوينكا لملمني ماتي جورجيان ابنت زعبير تراي بلا بد credibility يبلي انا مالسي حدا سبنا امينا بيرترا خيد ايكلني منغست ايرترا زبلت خويني ግን በጽፈት መንግስት ዝብሎ ተቆይኑ አሚን ሰብ ከኸይድ ኸልዚና ንብል ዘለና ናይ ሎማ ርሳብ ዝኽኑ ዲና ላይክ ግበሩ ሰፖርት ግበሩ ናትኩም ሓሳባት ናትኩም ኮሜንት ምናልባት ናትኩም ሪቶ ዛርስ እዚ ሰፊውን ስለ ዝኾነ ሪቶታት ናትኩም ሃቡ ሊንክ ትፈልጥዎ ሓበሬታ ዘሎ ቪድዮ ዘሎ ተለውን ሼር ግበሩ ወሰብካውን ክመሃር ስለ ዝኽእል እናበልኩም እዚያ ክገጥፈኩም صنقفتي زغلعك خمقنا أنا يبا أنت أنا خصصنا أنت إريتراوي سبب مرهاوي يبلون أبس قوازن كمان بس أنا تلك نومي مع سخوي الوزا تفالين كان بخاب برد مفرازة سعر كايهم بخاب حقنات كعبي أنا بتحقق أنت حدا للبي كلونات كعبي يقولون أبس قوازي كمان بس أنت إريتراوي سبب مرهاوي يقولون أبس قوازي كمان بس أنا تلك سيكونن متعنان زنق فتحي زغلعك خمقنا أنا يبل أنت نخصصنا ويتا قدي أنت ويتا فلان أنا تلك سيكونن متعنان زنق فتحي زغلعك خمقنا أنا يبل أنت نخصصنا أنت إريتراوي سبب مرهاوي يبلون أبس قوازن كمان بس